ኦኬ፣ ቴሌፎን ኣውዲቓቶ ኣላ መሰለኒ ባዕላ። ደሓን ክንቅጽል ኢና። ጽናሕ ደሓን። ኣለኹ ዶ? ኣለኹ፣ ኣለኹ በል፣ ኣለኻ፣ ኣለኻ። ኦኬ፣ ታንክ ዩ ሰሎሞን። ማለት በቲ ኣቀራርባኻ ጽቡቕ፣ ማለት በቲ ንዓኻ ዝርዳእካ ማለት እዩ። ማለት ሓፈሻዊ ርድኢት ጽቡቕ ኣለኻ። እንታይ ግን እቲ ኣውራጃውስ ድሕሪ ሳልሳይ ወራር ገለ ከም ዝተጀመረ ጌርካ ሳይ ጌርካዮ እሞ፣ ኣነ ኣብዚ ኣይሰማማዓልን እየ ኮምፕሊትሊ። ምክንያቱ እቲ መንካዕን የምንን ኢሉ ዝጀመረ ካብ መጀመርቱ እቲ ቃልሲ፣ ኢሳያስ ብከምኡ እናመሓደሮ እዩ መፅዩ። ኣብ ህዝብና ግን ኣይነበረን። ካብ ናይ ህዝቢ ሽግር ኣይኮነን። ወላ ሕጂ እውን ኣብ ህዝብና ኣይኮነ ዘሎ ሽግር። ወላ እዞም ዝድግፉ ዘለዉ እኮ ንሳቶም ኣይኮኑ እቲ ሽግር። ተኸፊሎም ብኢሳያስ ተላኢኾም ዝኸዱ ሰባት ኣለዉ። ንሳቶም ኮነ ኢሎም ነዚ ሕብረተሰብ ዝብትኑ ጥራሕ እዮም ዘለዉ። ኣብ ሕብረተሰብና ኣይኮነን እቲ ሽግር። ወላ እቲ ኣውራጃ ክሕዋውሱ ከሎ ከማን መስርሕ ናይ ኢሳያስ እንድዩ፣ ግን እቲ ሕብረተሰብ ምምሕዳር ይርሕቐና ኣሎ። መንግስቲ ስለ ዝተኸልናስ ምምሕዳርሲ ኣብ ገዛና ክቐርብ ኣለዎ እምበር ከመይ ገይሩ ርሕቕ እዩ ዝብል ነይሩ እቲ ህዝቢ። እቲ ሕብረተሰብ ነቲ ናይ ኣውራጃ ሕማም ሃልይዎ ወይ ኣውራጅኡ ንኡ ስለ ዝፈቱ ኣይኮነን እቲ ሕብረተሰብ። እንታይ ደኣ ናይ ምምሕዳር ጉዳይ እዩ። ካብዚስ ከመይ ጌርና ናብ ክንዚ ንኸይድ? ናብ ቅርብ ዝበለ ዶ ይግበረልና ምምሕዳር እዩ ዝብል ነይሩ። ሕጂ እቲ ኢሳያስ ግን ንኽጥቀመሉ፣ ከማርር ነቲ ሕብረተሰብ ኮነ ኢሉ እዩ። ኣብዚ ክንፈልጦ ዘለና ከዓ ዝኾነ ዲክታተራት ከምኡ እዮም። በቃ ኣነ ንስኻን ኩላትና ሓደ እንተኮይና ደኣ ከመይ ገይሩ ክነብር? ኖ፣ ኖ፣ ሕጊ ግበር እንተኢልና ኩላትና ኮይና ሲ ከመይ ገይሩ እዩ ክነብር? ክነብር ኣይክእልን። ስለዚ ክፈላልየካ ስለ ዘለዎ ናይ ግድን ፈላልዩ እዩ ዝነብር። በቃ ዝኾነ ዲክታተር። ሕጂ ካርታታት ቀሪብልካ ኣሎ። ሕጂ እተን ኩለን ካርታታት ተወዲአን። ሕጂ ከ እንታይ ከምፅእ እዩ መፈላለዪ ንዓና ዝኸውን? ኣብዚ ሕጂ እንታይ ግበሩ? እንታይ ከምፅእ ሕጂ? ኩለን እተን ዝነበረ ናይ ዶብ ኣምፅኡ፣ ናይ ገለ ኣምፅኡ፣ ናይ ገለ ኣምፅኡ፣ ናይ ሱዳን ኣምፅኡ፣ ናይ ሓንሽ፣ ናይ የመን፣ ናይ ኩሉ፣ ኩሉ ወዲእዎ ህዝቢ ኤርትራ፣ ኩሉ ብዓቕሊ ሓሊፍዎ። ሕጂ ከ እንታይ ከምፅእ እዩ? ናበይ ክሰጋገር ኢሳያስ ዝብል ሕቶ ኣይደኖ። ሕጂ ከ ምስ ኣምሓሩ ኮይና ንትግራዎት ተዋግኡ ድዩ ክብለና? ኣይደኖ። ወይስ ምስ ኦሮሞ ድዩ ብዙሕ ነገር እዩ። ኦሮሞ ከምዚ ኣብዮም ኣሎ፣ ብዙሕ ነገር እዩ። ናበይ ገጽ እዩ ክኸይድ ሕጂ ኸዓ ክንጥንቀቐሉ ዘለና እዩ። እቲ ሽግርና ኣብ ርእሲ ኢሳያስ ጥራሕ እዩ ዘሎ። ንወላ ሓደ ብሌም ኣይትግበሩ ሕጂ። ንሱ እቲ ገንዘብ፣ ዓቕሚ ገንዘብ ናይ ህዝቢ ኤርትራ ብምሉእ ንሱ እዩ ሒዝዎ ዘሎ። ግዝያውያን ዝኾኑ ሰባት ከ ናይ ግድን ዝዳገሩ ኣለዉ። እሶም ከ የጥፍኡኻ ማለት እዩ። ኣብዚኣ ትሰምዕዎም እንዲኹም ዘለኹም። ወላ ሓንቲ ንመጻኢ ብጽባሕ እንታይ ክኸውን እዩ ክእምቱ ዘይክእሉ፣ በቃ ጽቡቕ እንዲ ዘሎ። ናይ ዶብና ጥራሕ ክብሉ ጸኒሖም፣ ቅይር ኢሎም ከኣ፣ እሞ ጽቡቕ ሓደ እንተኾይንካ ምስራሕ ምዕባለ እኮ እዩ ገለ ይብሉኻ። እንታይ እዚኦም እኮ ሕጂ እንታይ እዮም ዝኾኑ ዘለዉ ማለት እዩ? ከምዚኦም ሒዙ እዩ ከኣ ነቲ ዝበልሐ ሰብ ዘጥፍኡ፣ ነቲ ንሃገር ክኸውን ዝኽእል ሰብ የጥፍኡ። ኢሳያስ እውን ከምኡ እዩ። መንካዕ ኢሉ ነቶም በላሕቲ በላሕቲ በቃ ክወዳደርዎ ንዝኽእሉ ኣጥፊኡ ብሓደ ዓባሳት ገይሩ መርሓካ። ደሓር ከኣ የሜን ኢሉ ከኣ ኣጥፍእ። በቃ እዚኣ እቲ ሚስጥርሲ እዚ እዩ። ብመሰረቱ ግን ናይ ህዝብና ሽግር ኣይኮነን። እንተነበረ ናይ ኩዕሾ ከኣ ኣብ ነፍሲ ወከፍ ኣብዛ ዓለም ዘላ ትርእይዋ ዘለኹም፣ በቃ ሊቨርፑል ምስ ማንቸስተር ኣይሰማምዑ። ኩዕሾ ክትኮን ከላ በቃ ፍጥጥ። ኣብዚኣ ዋላ ኣብዚኣ ሰልቲክ ሬንጀር በብርእስተ እዮም። እዚ ኣብዛ ዘላ ፕላኔት ዝካየድ ዘሎ ስኢልካ ምንሕናሕ ገለ ዘሎ እዩ። ብመሰረታዊ ሽግር ናይ ኣውራጃ ኢሉ ሕብረተሰብና ግን ተባኢሱ ይፈልጥ። በቃ መራሕቲ ዝበሃሉ ሰባት ግን ካንሰር ናይ ሕብረተሰብ እዮም። ሽግር ሕጂ ዳይሬክትሊ ናብ ኢሳያስ ክንጥምት እዩ ዘለና ኩላትና ማለት እዩ። ደላይ ፍትሒ እዚ እንድሕር ደኣ ኮይንካ ክትበትኽ ኣለካ። ኢሳያስ ከምዚ እኮ ጅግና እኮ ነይሩ እዩ ገለ ትብል ተኮይንካ እስኻ ፍትሒ ክተምፅእ ኣይኮነን ክትቃለሶ እውን ኣይትኽእልን ኢኻ። ነቨር። ብተኽ፣ ዕትብትኻ ብተኽ በቃ። ምስ ኢሳያስ ክትበትኽ፣ ዝኾነ ሰብ ክበትኽ ጥራሕ እዩ ዘሎ። ናይ ኢሳያስ ዜና የድልየካን እዩ በቃ። ረስዓዮ። ኩሉ ንሱ ዝብሎ ዝኾነ ወላ ንዓኻ ንጽቡቅ እንተ ዝመስል ኮይኑ ከም ኣይትቀበሎ። ናይ ኢሳያስ ኣይትቀበል፣ ዝኾነ ሕብረተሰብ ማለት እዩ። እዚ እንተ ጌርና ክንሰማማዕ ኢና። እንተዘይኮይኑ ግን ኢሳያስ እኮ ኣብ ከምዚኣ ተጋግዩ እምበር ከምዚኣ ፅቡቅ እኳ እዩ ነይሩ፣ ፅቡቅ እኮ ኣለዎ ገለ እንድሕር ዝብል ኮይኑ ከመይ እንታይ ፅቡቅ እዩ ንሕዚ ሕብረተሰብ እዚ ፅቡቅ ሂብዎ ኣሎ? ወላ ሓንቲ፣ ብናይ ኢሳያስ መለክዕ እንተኮይኑ ዜሮ፣ ወላ ሓንቲ ነገር የብሉ። ህዝብና ንኸጥፍእ ጥራሕ እዩ ተቃሊሱ። እዚ እቲ ኩሉ ዝበልካዮ እንዳድነቁ ማለት በቲ ናትካ ኣገላልፃ ማለት እዩ። እታ ኣውራጃ ዶ ገለ ዝበልካዮ ግን ድሕሪ ሳልሳይ ወራር ኣይኮነትን ጀሚራ። ካብ መጀመርታኣ ብከምኡ እንዳመሓደረ በቲኣ ሙስሊም ጅሃድ ይብለካ፣ በቲኣ ኣውራጃውያን ዘን ኣውራጃውያን ጀሚረን ይብለካ፣ ከምኣ እንዳበለ እንዳመሓደረ ምምሕዳር ኢሳያስ ባዕሉ ቅልውላው ፈጢሩ ነቲ ቅልውላው እንዳመሓደረ ዝነብር ሰብ እዩ። ስለዚ ነዚ እንተፈቲሕና ጥራሕ ኢና ከዓ ንሕና ሰብ ህዝብና ነረድእ ማለት እዩ። ሽግርና ሽግር መሪሕነት እዩ። እዚ መሪሕነት እዚ ከዓ ንህዝቢ ኤርትራ ኣይከውንን እዩ። ፎቅ ንበሉ ኩላትና። That's it. Thank you. ሓዝዋ እባ ማይክ ክቡራት ኣሕዋት፣ ወዲኡ ኣለኹ በል። ሽግረይ ኣለኻ ዶ ሽግረይ? ሽግርካ ኣለኻ ዶ? ሽግርካ ዋላ ዓንቶ ኣብ ግዜ ሕቶ ከማን ኢድካ ሓፍ ኣቢልካ ነርካ፣ ኣይተረዳእንን እንታይ እዩ እቲ ተኣቤካ ድያ ዘላ? ብቴሌፎን ዲኻ ኣቲኻ ከወርደልካ? ሽግረይ ከወርደልካ። ኦኬ፣ go on. ሽግርካ ማይክሮፎን እያ። ክቡር ሓው፣ ሽግርካ ሄሎ፣ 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 ሕጂ ሄሎ፣ ትሰርሕ ሄሎ። ጀምር። ትሰማኒ ኣለኻ? መጺኻ ሕጂ ሰሪሓ፣ ሰሪሓ፣ ሽግርካ ተፈቲሑ። ሽግርካ ተፈቲሑ። Go on. ያ፣ ያ። Thank you, thank you. ቀዳማይ ነገር ሽግራይ ኣይኮነን፣ ሻግራይ ባላ probably ክቕይራ እየ። ናይ ትግረ ቃል ሻግራይ እያ። Anyway, ሰሎሞን ዓርከይ, thank you for coming. የቐንየለይ ብጣዕሚ። I mean, እቲ መግለፂ ናትካ ሰሚዐዮ፣ ድሕሪኡ ወፂእ ይኣቱ ነይረ፣ ቁሩብ ናይ ሶሻል ጋዘሪንግ ገለ ስለ ዘላትና። እፈልጠካ እየ። ዓርከይ ኢኻ። ብድሕሪ መጋረጃ እውን ብተለፎን ንካታዕ ኢና፣ ሓመድ ንሰሓል ኢና። So ኩሉ ናትካ ታሽሙ ጽቡቕ እዩ። እንቋዕ መጻኻ። Anyway, so ከየብዛሕኩ እንታይ ክብል ደልየ ነይረ? እንተ ደኣ ተሓቲተ ክትሓልፈን ትኽእል ኢኻ። ኣነ እተን ሕቶ ናተይ፣ ቅድሚ ሕጂ ይግበር ነይሩ ተመሳሳሊ ጻውዒታት፣ you know፣ ብሓባር ንስራሕ፣ ብሓባር ከምዚ ንግበር፣ ታሽሙ ንግበር ገለ ዝብል ነይሩ። ብዙሕ ጻዕርታት ክካየድ ነይሩ። እቲ ውጽኢት ድማ ኩላትና ንርእዮ ኣለና። ኣብ ገሊኡ ኣድማዒ እዩ፣ ኣብ ገሊኡ ኣየድማዒን እዩ። ስለዚ ኣነ እንታይ ዝጸበየካ ነይረ ሲ፣ እቲ ዝሓለፈ እዝን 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 ጌርና፣ እዚ ኣይሰለጠን፣ ሕጂ ብከምዝን ከምዝን ከምዝን ሓድሽ ኣሰራርዓ ወይ ብከምዚ ከምዚ ዓይነት ሓድሽ ሜላታት እንተገበርና ዝሓሸ እዩ ገለ ዓይነት ክትብል ጽበየካ ነይረ እሞ፣ ኣብታ መግለጺ ናትካ ኣይሰማዕኽዋ፣ ናብ ሕቶታት መሊስካ እንተኮይንካ ማ ምሽክላ፣ ዳሕራይ ኣብ ካልእ ክሰምዖ ክእል እየ ማለት እዩ። ኣብቲ ታሽሙ። Thank you. ወዲያ። ክቡር ሓው፣ ንሕና መደብ ናይ ሕቶ ወዲና እንዲና፣ ኣብኡ ከለኻ እታ ሕቶ ሓሲብካያ ነበርካ፣ ከም ርእይቶ ጌርካ ኣቕርባ። ከም ለበዋ፣ ከም ርእይቶ። ኦ፣ ተወዲኡ ድዩ ርእይቶ? ኦ፣ ኣምኮ። እወ፣ እወ፣ ሶሪ፣ ሕራይ። ኣይትሓዘለይ፣ መደብ ናይ ሕቶ ወዲና። ሓይሊ መንእሰይ፣ ኦ፣ thank you, thank you. ኮፍ ኢሉ ይከታተለና ኣሎ ርእይቶ ብዋጎን። ከምኡ ጌርካ ትቐርባ እውን ፈትን። At least ሰማዕና ሓይሊ መንእሰይ፣ እቲ ቀዳማይ ሰንበት ብቻ ኮይኑ መፂኡ ነበረ እዩ መስለኒ ከማን። ምሽ? ያ። እወ፣ እወ፣ እወ። ኦ፣ ኦኬ፣ ኦኬ። ኦ፣ ሕጂስ እንታይ ትቅጽላ ድየ? ክትበኒ ትሓድር ወይስ እንታይ? ሄሎ? ኦኬ፣ እወ፣ no, go on, go on. ያ፣ so፣ ያ፣ ሰሎሞን፣ ያ፣ ብጣዕሚ ጽቡቅ እዩ ነይሩ እቲ ኣቀራርባ። So፣ እንታይ ከምኣ እያ ነይራ? ሕጂስ እንታይ ኣነ ዝብላ ዘለኹ? ኣነ መቸም እታ ናተይ ዝነበረት ክሳብ ሕጂ እንታይ እያ? ብዙሕ ናይ ብሓቂ፣ you know፣ ኣለዉ፣ ብጣዕሚ ኣክቲቪስት ዝበሉ ኣለዉ፣ ፖለቲከኛታት ዝበሉ ካብ ክልቲኡ ወገናት፣ you know፣ ስራሕ ኣለዎም፣ ነናቶም ታሽሙ ኣለዉ። ጸገም ዘሎ እቲ ፖለቲካዊ ዛዕባታት፣ እቲ ኣርእስታት፣ እቲ ህዝቢ፣ ኣብቲ ህዝቢ ኣይወረደን ዘሎ። እቲ ህዝቢስ ከም ዋኒኑ ወሲዱ እዚ ናቱ ኢሉ ቀይዲ ክገብረሎም ኣይከኣለን ዘሎ ንክልቲኡ ወገናት ማለት እዩ። ኣነ ጌጋታት እርኢ ኣለኹ፣ ወይ ይንቀፈሉ እየ፣ ይቅበሎ እየ ገሊኡ፣ ገሊኡ ግን ከምኡ። So እንታይ ንማለት እየ? እታ ዝበለጸስ እንታይ ክንገብር ንኽእል? ነቲ ብዘይካ ናይ ኤርትራ ካሊእ እንታሽሙ ዘይብሉ ሞደሬት ክልቲኡ ዘሎ ሲ ብኸመይ ኢና እንታሽሙ ክንገብር ንኽእል? ኣብ ከምኡታት እንተሓሰብና ከምኡታት ሲ እንታሽሙ ክገብር ፅበዮ ነይረ እሞ ኣይመፅእትን ንሳ። ብዝኾነ ቴንክ ዩ ክብለካ እየ። ኣነ እውን ሓድሽ ሓሳብ ይብል እቲ ዝነበረ እቲ ዝሓለፈ ኣብዚ ክቡር ገዛ መፅአ ዝተዛረብኮ እዩ ማለት እዩ። ካሊእ ብዙሕ ሓድሽ የለን፣ ግን ሓድሽ ከምፅእ ሰለሙን ፅበዮ ነይረ። መፅያ እንተኮይና ዳሕራይ ክሰምዓ እየ። ኮይነ ከዓ ማ ምሽክላ። ኦኬ፣ ቴንክ ዩ። ኦኬ፣ ሽኩረን ያ ዓዚዝና፣ ሽኩረን፣ ሽኩረን። ሽኩረን ሸግራይ ንሕርያ። ኦኬ፣ ርእይቶ ለበዋ ዘለኩም ክቡራት ኣሓትን ኣሕዋትን፣ እቲ መድረኽ ናይ ርእይቶን ለበዋን ስለ ዝኾነ ንዓኹም እዩ እቲ መድረኽ። እቶም ብጽሞና ክንከታተል ዝጸናሕና እንታይ ለበዋ ኣለና ንሓውና ሰለሙን ወይ እንታይ ርእይቶ ኣለና ካብቲ ዘቕረቦ ኣርእስቲ፣ እሱ እዩ። እንዳተመላላእካ እዩ። ኣትሊስት እቶም ዕብይ ዕብይ ዝበልኩም እስከ እንታይ ንሓውና ሰለሙን ምኽሪ ትብዎ? እንታይ ምኽሪ ኣለኩም ንሓውና ሰለሙን? መደብ ናይ ለበዋን ርእይቶን ስለ ዝኣተና ኣይተሓዞና እቶም ሕቶ ዝነበረኩም። ኣይ ሆፕ ኣብ ቀጻሊ ሕቶታትኩም ጽሒፍኩሞ ተጸኒሕኩም ጋሻና ብኻልእ ኣጋጣሚ ተመጺኡ ክንሓቶ ንኽእል ኢና። እሞ ንዓኹም ገዛ ማይክ ንዓኹም። መርሓባ ሂምቦል ሓወይ፣ ማይክ ንዓኻ ሂምቦል። ኣነ እኳ ሕጂ ኣትየ ዝሰማዕኹ ምናልባት ኣብዚ መፅሓፍ ናይ ተወደድ ገለገለ ክብል ኮለ የርኪበሉ ዝሓውና ግን ምናልባት ምስ በዓል ተወደድ ጥብቕ ዝበለ ርክብ ወይ ከዓ ዝጓዓዝ እንተ ደኣ ነይሩ ሲ ኣነ እንድዒ በቲ ናተይ ኣረኣእያስ ደሓን ዘለዎ ባይታ ወይ ከዓ ናይ ምርድዳእ መንፈስ ዘለዎ ኮይኑ ይስማዓኒ። እንድሕር ከምኡ ዓይነት ሰብ ኮይኑ ምስ በዓል ተወደድ ምስኦም ይዘራረብ ወይ ዝራኸብ እንተ ደኣ ነይሩ ሕጂ እውን ምናልባት ቢተወደድ የለን እስኻ እውን ክንዲ ቢተወደድ ኮይኑስ ክዋሳእ ይኽእል እዩ። ምናልባት ውርሻስ ክትወርስ ትኽእል ኢኻ። እዚ ኣቀላልሳና እዚ ኣካይዳና ፋሕ ኢልና ስለ ዘለና ምናልባት ከም መንእሰይ ወይ እውን ናይ ዝኾነ እንታይ ባሲ ጠርናፊ ወይ ራእይ ኮንካ ክትወፅእ ትኽእል ኢኻ። ከማኻ ዝመሰሉ በላሕቲ እውን ክወፁ ይኽእሉ እዮም። ስለዚ ኩሉ ግዜ ቢተወደድ ማለት ሲ ንስኻ ተሓደ ተሓደ ማለት ንሱ ስለ ዘየለ የለን ማለት ኣይኮነን። ንስኻ እውን ኣሰር ናይ ሓደ ነቲ ዘሎ ንኸዶ ዘለና ምንቅስቃስ ድኻማት ክህሉ ይኽእል፣ ካልእ ክህሉ ይኽእል ማለት ሲ ክትደፍኣሉ ክትክእል ኣለካ። ኣነ ምናልባት ዓቕሚ ይብለይ በቲ ዓቕሚ ክድግፈካ፣ እስኻ እውን በቲ ዓቕምኻ ኩሉ እቲ ንኸዶ ዘለና ኣካይዳ ሲ ግሕምት ዝበለ ኮይኑ ዓንሎ መኒ እስኹም ምናልባት እቶም ኣፍልጦ ኣለና ትብሉ ወይ ቁሩብ መንቋሕቋሕታ ኣለና ትብሉ ሲ ነዚ ኸ ዘሎ ክደፍኡሉ ይላቦ። ኣነ ከዓ ኩሉ ግዜ ዝገዛ ኣለኹ ብዓቕሚ ክገብሮ ዝበሃልና ኣነ ዓቕሚ ክገብር እየ። እስኹም ከዓ ነቲ ዓቕሚ ክትገብሮ ዝበሃልኩምስ ሎሚ ኣደኖ እንድዒ ንሓደ ንሓደ ንብለሉ ግዜ ይኮነን ኣብ ሰዓት እዚ። ስለዚ ምናልባት ኣሰር ብተወደድ ምናልባት ምስ በዓል ብተወደድ ንድሕር ትራኸብ ነርካ ናቱ ርምታ ልምቲ ርቢ ንድሕር ትሰምዕ ነርካ ኮንካ ሲ ኣደኖ ተካኢ እየ ክብል ዝደሊ ኣነ ምናልባት ተካኢ እየ ክትክስ ትኽእል ኢኻ። ዓቕምታት ኣሎ ካልእ ኣሎ። ብፍላይ ከዓ እታ ዝበልኩማ ትምህርቲ ሰውራ ገለገለ ትብሉ ትምህርቲ ሰውራ እውን ተራኸቡ እስኪ እቲ ምናልባት ተራኸቡ እስኪ ተራዱ ተዘራረቡ። ፋሕ እንድሕር ኢልካ ክትዕወት ኣይትኽእልን። እንድሕር ተኣኻኺብካ ግን ሓደ መዕለሊ ክትገብር ትኽእል ኢኻ ይብል እሞኒ ኣነ ካልእ ክዛረብ ኣይክእልን ኣይሰማዕኹን። ብዛዕባ እዛ ናይ ተወልደ ዝበልካያ ግን እንደ ተካኢ ማለት ሲ ተካኢ ንተወልደስ የድልዮ ኣሎ በቃ ንሱ የለን ተካኢ ናቱ ግን ሓደ ኣነ ኣለኹ ኢሉ ክትኮ ዝኽእል ሰብ ክህሉ ክኽእል ኣለዎ። ስለዚ ኣጆኻ ኣብዚ ገዛኻ ምጻእኻ ንኩሉ ግዜ ከዓ ንፑሽ ግበረና። ንሕና ሰማዕቲ ጥራይ ክንኮን ዘይኮነስ ንሕና እውን እጃምና ነበርክተሉ ነገር ሲ ጎስጉሱና እየ ክብለካ ዘሎ እሞ ማይክ ፍሪ። ታንክ ዩ ሂምቦል ሓወይ፣ ዓባይ ዓባይ ነጥቢ ናይ ብሓቂ። ቢትወደድ ሕድሪ ገዲፉ እዩ ሰለሙን። ሰለሙን ንዓኻን ከማኻን መቐጸልታ ናይ ቢትወደድ ገዲፉ ስለ ዝኾነ እቲ ኣደራዕ ኣብ ሕቑኹም ከምዛ ክብላ ዝጸንሐ ሓውና ሂምቦል ናይ ብሓቂ ዓባይ ዓባይ ክስታያ። እዚ ኸኣ እዩ ንሕና ናይ ካልኦት ኣብነት ናይ ግዳማውያን ኣየድልየናን ኣየድልየናን። ነቲ ንደልዮ ኣካይዳ ዘውረሱና ጀጋኑ ኣለውና። ነቲ ናቶም ፍትሓዊ ኣተሓሳስባ፣ ሃገራዊ ኣተሓሳስባ መተካእትኡን መቐጸልትኡን ንሕና ኢና እሞ ሰሎሙን ኣይትሕመቕ እዛ ምኽሪ ናይ ሓውና ሂምቦል፣ ከም ዘለኹም 10,000 ቢትወደድ ክትኮኑ ከም ትኽእሉ ኣርእይዎ ነዚ ህዝቢ እዚ። ኢሳያስ ሓደ ቢትወደድ ዋላ እንተኣሰረ 10,000 ቢትወደድ ከም ዝመፁ፣ ከምኡ እዩ እውን ነይሩ እቲ ናቱ ቃል ኣብ ዝሃቦ። ኣይ ቲንክ በዛ ናይ ሂምቦል ሓውና ክስታይ ክንገብር። ካልኦት ኣብዚ ናይ ሎሚ ዝነበረ ኣርእስቲ እውን ርእይቶ ዘለኩም ንሓውና ሰሎሙን ከዓ ለበዋ እንተለኩም ኣሎ ምሳና ይሰምዓና ኣሎ፣ ይሰምዓኩም ኣሎ። ሓዝዎ ኣጆኹም፣ ሞራል ሃብዎ ከማን፣ ኣትሊስት ሞራል ንወሃብ ነንሕድሕድና ጀማ ሰማዕቲ ጥራሕ ኣይንኹን፣ ተቓለስቲ ንኹን ስለ ዝበሃል ዘሎ ሲ ሞራል ንወሃብ። ኣብ ቃልሲ ሬዲ ዲና ወይ ሰማዕቲ ጥራሕ ኢና ኮይንና ክንተርፍ? ጃስት ማይክ እንዳሓዝኩም ታንኪዩ ዋላ ክትብልዎ ትኽእሉ ኢኹም ንጋሻና ሰሎሙን። ሕቶ ሓንቲ ሕፅር ዝበለት ክሓትት ዶ? ነዚ ገዛ ዝምልከት እያ መስለኒ ናትካ ሕቶ። እስከ እንድሕር ኣብዚ ናይ ሓውና ሰሎሙን፣ ንመን ኢኻ ክትሓትት ደሊኻ ዘለኻ እሞ? ንዓኻ ንሰሎሙን፣ ይመስለኒ። ንሰሎሙን እየ ክሓቶ ደልየ ዘለኹ። ንሰሎሙን ኣፋኒናዮ እንዲና ክቡር ሓውና ኣብ ካልእ ግዜ። ሕጂ ናይ ለበዋ ነታ ክትሓታ ዘለኻ ሜቢ ከም ርእይቶ ጌርካ ተቕርባ ተኽኢልካ። እወ፣ ከም ርእይቶ ከቕርባ። እንታይ ክብል መስለካ? እወ፣ ከም ርእይቶ ጌርካ። ቢትወደድ ሲ፣ ቢትወደድ ሕጂ ኣነ ታሪክ ኣነ ብዕድመ እውን ንእስ ዝበልኩ ስለ ዝኾንኩ ኣብቲ ናይ ታሪክ ብዙሕ ኣፍልጦ የብለይን፣ እንትርፎ ካብ ዘንበብኮ ገለ ተዘይኮይኑ ማለት እዩ። ግን ቢትወደድ ሲ ናይ ብሓቂ ሓርነታዊ ተቓላሳይ ከም ዝነበረ፣ ብዙሕ ታሪክ ከም ዘለዎ፣ ብህዝቢ ኤርትራ እውን ጽቡቕ ኣፍልጦ ከም ዘለዎ ይንገረሉ እዩ። ሕጂ ኣብ ገለ ናይ ቢትወደድ ቪድዮ ግን ሓንቲ ቪድዮ ተኸታቲለ ነይረ። ቢትወደድ ካብ እስር ቤት ምስ ወፀ ቀጥታ ከይዱ ምስ መን እዩ ተዘራሪቡ እንተሪኢኹሞ ኣብቲ ቪድዮ ምስቶም ደቂ ዓዱ እዩ ተዘራሪቡ። ናበይ እዩ ወሪዱ? እቲ ገድልን ገድላውነትን ምስማዕ ምስ ኣበዮ፣ እቲ ሕብረተሰብ እውን ኣብ ቢትወደድ ጽቡቕ ኣፍልጦ ስለ ዘይነበሮ፣ ቢትወደድ ናበይ ቀጥታ ከይዱ? ናብቶም ደቂ ዓዱ ከይዱ እዩ። ነቲ ናብ ስድርኡ ከይዱ ቀጥታ። ወዲ ሓወቦይ፣ ካብ እስር ቤት ምስ ወጻኻ ናበይ ዲኻ ትኸይድ? ካብ እስር ቤት ምስ ወጻኻ ናበይ ትኸይድ? ናብ ስድራኻ ዲኻ ትኸይድ? ናብ ስድርኡ እወ፣ ከይዱ። ሕጂ እወ፣ ኣብኡ ከይዱ እኮ ስድራ ቤታዊ ርክብ ኣይኮነን ነይሩ። እግሪ መገዶም ንቢትወደድ ጥራሕ ዘይኮነስ ንቢትወደድ ክበጽሑ ዝመጹ ደቂ ዓዲ ከኣ ተቐበልቲ ኮይኖም ስድርኡ። ከመይ ኢኹም ትገብርዎ እዚ ነገራት እኮ ኣነ ይርዳኒ። ኣይኮነን፣ ከወደእካ እሞ፣ ከመይ ጌርካ ተሽርፋ ደሊኻ ዘለኻ? እስር ቤት ምስ ወጻኻ ናብ ኣቦኻ ዲኻ ትኸይድ? ትኽኢልካ ገዛ ስድራ። ያ፣ እወ፣ ናብ ኣቦይ ናብ ኣደይ ክኸይድ እኮ ሓንሳብ እሞ ሓሳበይ ኣወዳእዮ፣ ሓሳበይ ኣይትስማዕ እስኪ፣ ስማዕ፣ ሰማዕካ እስኪ ቀጽል። ሓሳበይ ክህቡ ዓዲ ሂቡ ከዓኒ እቲ ናቱ ፖለቲካዊ ስነ ሓሳብ ይኹን እቲ ኣብ እምርኡ ዘሎ ሓሳባት ይኹን ነቶም ደቂ ዓዱ ኣካፊልዎም። እዚ ከዓ እንታይ መሲልካ፣ ኣነ ከም ተረደአኒ ካብ ናይ ቢተወደድ ስነ ሓሳብ እንተ ደኣ ክንብገስ እንተኮይና፣ ኩሉ ግዜ ሓርነታዊ ቃልሲ ዝጅምር ካብ ውሽጥኻ እዩ፣ ካብ ስድራኻ፣ ካብ ሕብረተሰብካ፣ ካብ ቤተሰብካ፣ ካብ ኣብ ከባቢኻ ካብ ዘለዉ። ካብዚ እዩ ዝጅምር እቲ ቃልሲ። መንገዲ ድዩ ብሃገራዊ መንገዲ ድዩ ክትጥርነፈሉ ትኽእል ኢኻ። ግን ኣብ ውሽጥኻ ጸላኢ እንተ ደኣ ዘሪቑ ነንሕድሕድካ ፋሕብትን ዘብለካ ተኮይኑ ግዴታ ኢኻ። ካብ በዓል ቢተወደድ ዋላ ክንመሃሮ ዘለና ሓደ ዓቢ ነጥብስ እዚ እዩ። ግዴታ ኢኻ ናብቲ ናትካ መንነት፣ ካብቲ ናትካ ሰረት ክትብገስ ዝብል ርእይቶ እዩ ዘለኒ። እሞ እቲ ኣውራጃዊ ጥርናፈ ዋላስ ንምንታይ እዩ ንኸይግበር ኣብ ህዝቢ ኤርትራሲ ብዝተፈላለየ መዐንቀጽታት ዝዕንቀጽ ዘሎ? ንምንታይ ከ በዚ መንገዲ እዚ ህዝቢ ኤርትራ ክጥርነፍ ዳግማይ ዘይሓስብ? ንምንታይ ክንጊዶም ከም ሓወይ፣ ስግኣት ዝሪኦ ዘሎ? ኣብዚኣ ክሕዘካ ክንጊዶም። እዋ፣ እቲ ምጥርናፍ ተጠርነፍ፣ መዘናግዒ እንጀ ክትገብሮ፣ ባህልኻ ከይትርስዕ ገለመለ፣ ኦኬ። ግን ፖለቲካ ብኣውራጃ ኣይስራሕን እዩ። ነብሰ ምክልኻል ፖለቲካ ኣይኮነን ብኣውራጃ። ሃገር እዩ ብዛዕባ ሕብረተሰብ ክተታፋንን ብሃገር እዩ። ነብሰ ምክል ትጸንት እኳ ዘላ ካብ ዘለና ስለ ዘለናስ ነብስናስ ብኸመይ ሰብናስ ብኸመይ ህላውነቱ ካዋሕስ እዩ? ኣነ ተረዲኻኒ ኣውራጃ ዝጸልእ እዚ ኣውራጃ ዘይብሉ ካብኡ ዘይውለድ ስለ ዝኾነ እዩ። ካብቲ ኣውራጃታት ስለ ዘይውለድ እዩ ዝጸልእ። ሓደ እዚኣ ከብለልካ ማለት እዩ። ኢንጆይ ግበሮ ኣውራጃኻ። ግን ፖለቲካ ክሰርሕ ንክትንቀሳቐስ ክትቃለስ ትሓስብ ተኮይንካ ግን ንኩሎም ኣውራጃ ዝጥርንፍ ወላ ሓደ ኣውራጃ ኮይንካ እውን ንኩሎም ክጥርንፎም ምዃንካ እንተ ኸይድካ እቲ ፍትሒ ዘምፅእ። ድሕሪ ኣነ ናተይ ናተይ ኢልካ ግን ንሕዝካ ካ ትብል። ንእሱ ጽቡቕ ኣለኻ። ኣነ ዋ፣ ኩሎም ከይዶም ሓይሊ መሰይ በናዓገለ ግበሮ ኣደኖ። ምናልባት እንታይ ክብል ደልዩ ኣነ መልእኽቱ እኳ ኣይኮነለይ ናይ ዝሓው እታ ናይ ቢትወደድ ኣብርሃ ክምዝምዛ ደልዩ ቁሩብ፣ እቲ ናይ ቢትወደድ ራእይ ከምኡ ይኮነን። ዋላ ንደቂ ዓዱ፣ ንደቂ ውራጁ ኣጠንቂቕዎም እዩ፣ ነጊርዎም እዩ። ማለት ንመሰል ጠጠው በሉ እምበር ተወደቡ፣ ንስኹም ተፈለዩ፣ ገለ ገለ። እዚ ፍልስፍና እዚ፣ you know፣ ቢትወደድ ዘይመሃዞን ዘይበሎን ገለ መልታት ኣምፂኻ ከተጠምቆ ገለ መልታት፣ you know, I don't know። ደሓር ነብሰ ምክልኻል ሲ ኣይነይቲ ኣውራጃ እያ፣ ካበይነይቲ ኣውራጃ እያ ነብሳ ክትከላኸል? እቲ ነምፅኦ ኣርጉሜንት ከማንሲ ክስታይ የብሉን። ምኽንያቱ እዚ ስርዓት እዚ ካብ ኩለን ኣውራጃታት ዝተዋፅኡ፣ ንህዝቦም ዝጨፍልቑ ኣህዛብ እዩ ዘለዎ። እቲ ኣውራጃ ነብሳ ካበይነይቲ ኣውራጃ ነብሳ ክትከላኸል? እታ ዘለኹ ኩለን ኣውራጃታት ሓማሚሱ፣ ብዞባታት መቓቒሉ ከም ድላዩ ዝገብረን ዘሎ፣ ብኣውራጃ ዶ ብገለ ዶ? ያ ጀማዓ፣ ህዝባዊ ቃልሲ የድልየና ዘሎ፣ ሓደ ሃገራዊ ፕሮግራም ካ የድልየና ኣሎ። You know? ህዝባውን ሃገራውን ፕሮግራም። ኢሳያስ ብኣውራጃን ብዓሌትን እዩ ዝፈላልየና ንብል እሞ፣ ደሓር ተመሊስና ከዓ ነቲ ናይ ኢሳያስ ፍልስፍና ነተግብሮ ንደሊ። እዚ ጸገም እዩ። You know? ደሓር ንኢሳያስ ተገልጢልና ንኸሶ። ብኣውራጃ፣ ብዓሌት፣ ብሃይማኖት ከምዚ ገይሩ እዩ ዝፈላልየና ኣሎ ደብለና። ባዕልኩም ብኸምኡ ንመስረት ዶ ብኸምኡ ንቃለስ እንዳበልኩም፣ ካብ ኢሳያስ እንታይ ክፈልየኩም? ካብ ኢሳያስ እንታይ ትፈልየኩም? ወላ ሓንቲ። ጥራሕ ንስኹም ኣብ ደንበ ተቃውሞ ኣለና ትብሉ ኣለኹም፣ ንሱ ከዓ እቲ ሰድያ ናይ ሃይለ ስላሴ ኣነ ኮፍ ኢለ ኣለኹ ብላ ኣሎ። ካልእ ዝፍለ ነገር ወላ ሓንቲ የለን። እንድሕር ንኢሳያስ ከም ጠንቂ ብኣውራጃዊ ዶ ብገለ ገይሩ ንዓና ክፈላልየና ናይ ግድን ንሱ ጸላኢኻ ክፈላልየካ፣ ክቆጻጸረካ፣ ክጭፍልቐካ፣ ክሕዘካ፣ ካብቶም ደቂ ዓድኻ እዩ ዝሰደልካ። ንኹለን ኣውራጃ ደቂ ኣውራጃኦም እዮም ዝጭፍልቖም ዘለዉ። ካልእ ኣይኮነን። ካብ ሓደ ኣውራጃ ከይዱ ናብ ሓደ ኣውራጃ ዝጭፍልቕ የለን። ከምኡ ጌርና ገለ መለታት እቲ ናይ ኢሳያስ ድልየታት ብትግባረ ህዝብና ኣብ ፈተነ ክነእትዎ ዘይከውን ዓይነት ክስታይ እያ ነምፅእ። ክቡራት ኣሕዋት፣ ንኢሳያስ ክንቃለሶ ኮይና ኣንጻር ሓሳቡ ክንቃለስ ኣለና። ኣንጻር ኣተሓሳስባ ናይ ኢሳያስ፣ you know? ኣንጻር ኣተሓሳስባ ኢሳያስ ካብ ነቲ ንሱ ንህዝቢ ኤርትራ ክድህኽ ኢሉ፣ ክፈላሊ ኢሉ ዘተኣታትዎ፣ ፈላሊኻ ምግዛእ ንክጥዕመሉ ንሕና ንዑ ክንስዕሮ ኣለና። ሓደ ምዃንና። ትማሊ ሓደ ኮይንና ስዒርና፣ ሕጂ እውን ሓደ ኮይንና ክንስዕሮ ምዃንና ክነረጋግጾ ኣለና። ምሽ ስቕ ኢልና ስራሕ ናይ ኢሳያስ ክንሰርሕ እዚ ህሊኽዎ እዩ ነዚ ህዝቢ እዚ። ክቡራት ኣሕዋት፣ I don't know፣ ናይ ዝሓውና ማይክሮፎን ኣይተዓየትን እምበር፣ ካበይ ዝመጸት ቃና እያ እዚኣ ሲ ከም ገለ ኣብሪና ዘለዎም ክቡራት ኣሕዋት። ገላገለ እስኪ ከም ገለ ኣበይ ድምፂ ትገብር ኣላ። ምናልባት ድዒ ትርድኢትና ምናልባት እንታይ ክባዕለ ይትረዳእኒ ሓሳብ ምናልባት ደሓር ደኣ ደይሊ ኣቢለኹም። ቢተወደድ እንድሕር ደኣ ሓደ ሰብሲ ተኣሲርካ እንተ ደኣ ኔርካ ሲ ናይ ግድን ኢኻ ናብ ዓድኻ ትኸይድ፣ ቤተሰብካ ትርኢ። እቲ ሰብ እቲ ከዓኒ ብደርጊ ኣይኮነን፣ ብደረጃ ሃገር ይጥመት። ምናልባት ተኣሲሩ ከሎ እውን ብዙሕ ዒሚምታ ዝበሃል ዘረባ ኣሎ። ክውን ድዩ ኣይክውንን ነቲ ትነግሮ እንተ ደኣ ኮይንካ ብኣኼባ መልክዕ ከዓኒ መን ምዃኑ ቢተወደድ ከኣ ነጊርዎ ነቲ መረብ ዋላ እኳ ዓደቡ ይኹን ደኣ እምበር መን ምዃኑ ቢተወደድ ብኸመይ ከም ተኣስረ እንታይ ዓይነት ኣተሓሳስባ ከም ዘለዎ ኣብታ ሃገር ገሊጹ ማለት እዩ። ስለዚ እዚ ብምግባሩ ኣነ ብዓዳዊ ወይ ከዓ ብዞባ ወዲ ዞባ ኣይስምዕን። ሕሉፍ ሓሊፉ ነቲ ምሕዳር ናይታ ዓዲ እስኻ ዓዲ መሪጽካ እዩ ውፉይ ኩን ነዛ ዓዲ ክትውፈየላ ኣለካ ክትፈርሕ የብልካን። ኣጆኻ ነዛ ዓዲ ተወሲድካ ከምዚ ክትገብር ኣለካ ይብሎ ነይሩ። ሕጂ ንዓይ ተጣበቐለይ ኣይኮን ዝብል ነይሩ። ኩላህና ንሃገርና ወይ ከዓ ማይ ግዳን ግዲ በለኻ። ሕጂ ሲ ብዓዲ ወዲ ዓዲ ኣይመስለንን። እቲ ዝሃቦ ኣብ ልዕሊ ህዝቢ ይኹን ኣብ ልዕሊ ሃገር ይኹን ኣብ ልዕሊ ህይወቱ ዝወረደ እውን ንኹሉ ናፃ ንሓርነት ንቃለስ ውፍያት ንኹን ክንፈርሕ የብልና። እዚኣ ምባሉ ኣነ ዓዳዊ ኣየተስምዕንን ኣየ። ዝኾነ ግን ከምኡ ሰለስተ ኣርባዕተ እንተዝህልውና እዚ ኩሉ ሽግር ኣይንመፁና። እቶም ድሕሪ እቶም ቁሩብ ምንቋቕሕታ ዘለዎም ከዓ ይሕነቑን ይጠፉን ኣለዉ። ስለዚ ኣነ እንድዒ ብኸመይ ኢና እሞ ናይ ቢተወደድ ዘረባ ናይ ዕንቅፋታ ንከምዚ ወይ ብኻልእ ክትርድእ እንድሕር ትኽእል እውን ከዓ ኣይመስለኒ ንዓይ እንድዒ ከዓ ረዱና። ስለዚ ሰሎሞን ከዓ ኣነ ንዕኡ ሲ ከምዚ ይብል ነይረ ምስኡ ሲ መፅሓፍቲ እውን ሪኦ ነይረ ስለ ዝበለኒ ኣነ ምስ ሓደ ላዕለዋይ ኣካል ክራኸብ ኣይክእልን እየ። ወይ እውን እቲ ናቱ ደረጃ ኣይፈልጥን እየ ዝወዲ ግን ደረጅኡ እንድሕር ደኣ ኮይኑ መራኸብቱ እንድሕር ደኣ ኮይኑ መዘራርብቱ እንድሕር ደኣ ኮይኑ እተን መፅሓፍቲ ከዓ ኣሪመ ሂበዮ ስለ ዝፀንሐ ብኸመይ ኣነ እስኪ ረኣኹም ቢተወደድ ሓደ ከይዱ ሲ ኣሽሓት ቢተወደድ ክትፈርዩ ትኽእሉ ኢኹም ተራኸቡ ተዛተዩ ክብሎ ዝፀንሓ። ስለዚ ኣደኖ መን ኢኻ ማይክ ትብል ፀኒሕኻ መን እዩ? መን እዩ ታቲ ማይክ ክብሎ ፀኒሑ? ዘመን ዘመን ኢኻ ዘመን ሓዛ ዘመን ዘመን 2016 ኣነ ይብለኒ እታ መን ኣለኒ ካልእ ዘመን ኣለኒ። ኢምቦል ኢምቦል። የስ። መርሓባ ክዛረብ ኣነ እንድሕር ኢዶም ሓብ ካብ ዳሕዳሓዮ ኣለዎ ከም ምህላው እሞ ዳሕዳሓዮ። ናይ ኣነሲ እንታይ ምስለካ ናይ ዝወት ተረዲኡኒ ንመን ሽሙ ንቢትወደድ ኣይኮነን ከምዚ ወገናዊ ወይ ከዓ ኣውራጃዊ ገይሩ ዘቕርቦ ነይሩ። እንታይ ደኣ ኣብኡ ምኻዱስ ከም ዝመስለኒ እዩ ዝብል ነይሩ። ከንዑ ከም ዝመስሎ። ስለዚ ፅቡቅ እንድሕር ከምኡ ኮይኑ ካብ ከምኡ ተበጊሱ ኮይኑ ሲ ፅቡቅ ገይሩ። ምክንያቱ ፅቡቅ ደገፍ ክትረክብ ክትቃለስ ተኾንካ ሲ ብዓዲ ክትጅምር ኣለካ፣ ብወራጃ ክትጅምር ኣለካ እዩ ዝብል ሓሳብ ዘቕርብ ነይሩ። እሱ እየ ክብል ደልየ ኣነ እምበር ንቢትወደድ ኣይኮነን እታ ነገር ኣጣቢቑሉ። ስለዚ ብከምኡ ንረዳእ እያ ክብል ደልየ። የቐንየለይ። ኦኬ ዓወት ሓውና፣ ምናልባት ኣነ እቲ ሓሳቡ ብዙሕ ይሰምዖ ኣይነበርኩን፣ ግን ትርድኢቱ እንታይ ከም ዝኾነ ምናልባት ኣደኖ እንድዒ እንታይ ከም ተረዳ ጌጋ እንተለና ኮይኑ ጌጋና ክንእረም ፅቡቅ እዩ ኩሉ ግዜ። ነይ ከምኣ እዩ ዝብል ነይሩ ንሱ። ከም ተረዳእትኒ ንዑ ኣይኮነን ከም ኣውራጃዊ ገይሩ ኣጣቢቕዎ ግን ሓሳብ ኣነ እውን ኣይድግፎ እየ ንባዕለይ ንባዕለይ እውን ኣይድግፎን እየ ኣነ። ምክንያቱ ህዝቢ ኤርትራ ካብ ዓዲ ወፂኡ፣ ካብ ወረዳ ወፂኡ፣ ካብ ኣውራጃ ወፂኡ ሃገር ተኺሉ ከብቅዕ ሲ እንደገና ሕጂ ተመሊስካ ንድሕሪት ክትመልሶ ተመለስ ክትብሎ ንዓይ እውን ቁኑዕ ኣይኮነን። ግን ንሱ ሕጂ ዝመስሎ እዩ ዝዛረብ ነይሩ። ኦኬ። እየ ክብል ደልየ። ኦኬ ዓወት ሓወይ ከመይ ኣለኻ ከ? ከመይ ኣለኻ? ደሓን ኣለኻ? ቤላ ቤላ ከምኡ እዩ ጠፊኻና እንዲኻ ነዊሕ ግዜ። ትማሊ እኮ ሰላም ኢለካ ነይረ ግን ኣይመለስካ ኣይረኣኻያን ፅሕፍተይ እምበር ሰላም ኢለካ ነይረ። ደይበ ዋላ ሰላም ኢለካ ይሰማዓካ ደይበ ዋላ ሰላም ኢለካ። ኦኬ ርሑስ ሓድሽ ዓመት ከዓ። ሕቢር ሕቢር ንኩላህና። በል ክንገድፈሎም ማይክሮፎን ነቶም ኣብ መስርዕ ዘሎ ክንገድፈሎም። ኦኬ ዘመን እንድሕር ኣለኻ ለካ ዘመን ኣንታ ሓይሊ መንእሰይ ኣለኻ ዶ? ንዓንደ መሓደረ ገዛ ትሪጋ ይረኣኹን ኣነስ ኢለ ዕድል ከይህሉ ሎተሪ። ጁጁ። ኣለዉ በዓል ጁጁ ኣሎ። ጁጁ ሓንቲ። ኣንጻር በላዕ ሰብ ኣሎ። ዘመን 2016 እውን ኣሎ። ቀያሕ ይብሎም እንከሎም ናጻ እዮም ዘለዉ። ሰለስተ እዮም ኣለዉ ብሪጋድ ተዘይተጋግየ። ሓዝዋ እባ ኣብ ሪጋ ዘለኹም ንገድፈልኩም ኣለና። እንድሕር ተኣብየኩም ኣላ በጃኹም ወፂኹም እተው። ተኣብየኩም እንድሕር ኣላ ወፂኹም እተው። ትሰምዑና ኣለኹም። ከምኣ ግበሩ። ሕጂ ኩልኹም መፂኹም ዋላ ሓዝዋ ከይትወርዱ መታን በብታራ ተተዛሪብኩም። ሃይ ከመይ ውዒልኩም? እኮ ሓሊፋትኒ እንድያ እዛ ናይ ሰሌ ዝበልኩማ ሲ ኣጋጣሚ ስራሕ ክፀኒሐ ሕጂ እያ ኣትየ ሓሊፋትኒ። እንዳሓን ኣብ ክስታይ ይረኽባ ክኸውን ኣላ ድያ ብዩቱብ ገለ። ንዝኾነ ናብቲ ናይ ቢትወደድ መፂ ናይ ቢትወደድ መፅሓፍ ዝፀሓፎ ጥራይ ዘይኮነስ ንባዕሉ እቲ 27 ዓመት መፅሓፍ እዩ። ነፍሲ ወከፍና ከማን ወይ ደኣ ሕልናና ዓሪቡ ንሕና ከዓ ኣይክንሰርሕ ኣይንዝሰርሑ ክንገልፅ ካብ ኩሉ ሓዲግ ተሪፍና እምበር መፅሓፉ ምንባብ ዘድልየካ ኣይኮነን፣ ንባዕሉ ንባብ እዩ ማለት እየ። ስለዚ ቢትወደድ መጀመርያ ምስ ተኣሰረ ኣቦኡ ይመላለሱ ነይሮም ናብ ፕረዚደንት ኢሳያስ ኣፈወርቂ ጀሚርካ ካብ ላዕሊ ስጋብ ኩሎም ሚኒስተራት፣ ዓበይቲ ተጋደልቲ ዝበሃሉ መራሕቲ ዝበሃሉ ንኩሎም ረኺቦሞም እዮም። ይሓመም ኣለኹ፣ ዕድመ ከዓ ይኸይድ ኣሎ፣ ዝወደይሲ ካብ ስልጥነ ኮይኑ ወፂኡ ከይረኣኽዎ ከይተሰናበትኩ ከይከይድ እናበሉ ይመላለሱ ነይሮም። ንዓና እንዲ ዝቐርበና፣ ማዕሰዊሩ ሕጊ እኮ ኣሲርዎ ክፍታሕ እንድዩ፣ ፅባሕ ክመፀኩም እዩ እናበሉ መቸም የመላለስዎም ነይሮም። ካብ ዓዲ መንጎቲ ነስመራ መገዲ ማይ ገይሮሞ ነይሮም ማለት እዩ። ደሓር ካብቲ ዝፈርሕዎ ይወፁን ዓለም ኣርኪባቶም ከዓ ከይዶም ማለት እዩ። ነብሶም ይምሓሮም። ደሓር ከዓ እተን ሰበይቲ እውን ነዚ ምርኩስ ምግባር ተሓደራ ናይ ሰብኣየንን ናተን ናይ ወላዲት ባህግን ከዓ ዘይበፅሖ ሚኒስትር ኣብ ባህል ቃል ማለት እዩ። ኣብ ዓለ ዘይፀንሓ ናብ ስብሓት ኤፍሬም ሶሪ፣ ደዊሎም ኣወዲቖምኒ። ካብ ስብሓት ኤፍሬም ናብ ኣልኣሚን ከዳ፣ ብዝኾነ ናብ ኢሳያስ ከዳ ኮነ ፍታሕ እንዲ ፅባሕ ንግሆ ኣለኹ ዶ ኣለኹ ምድዋል እኒኦም ልበያት የብለ ሕጂ ሰሚዖም ከዓ እዚኣ። ሕጂ ብዝኾነ ኣነ ኣቦኡ ሓሊፎም ኣለዉ። ኣነ ከዓ ፅባሕ ከርክቦም እየ። ዕድመ ከይዳ ኣሎ፣ ጥዕና ከዓ ጎድል ኣሎ እሞ ነዛ ዓይነይ እኳ ክሪኦ ነዊሕ ግዜ እንዳበላ፣ ኣነ እመናኒ፣ እቲ ሓደ እመናኒ ብለን፣ እቲ ሓደ እመናኒ ብለን። ብዝኾነ በቲ መታለሊ ቃላት ናይ ምልኪ ከዓ እሰን ከዓ ከም በዓል ቤተን ከዓ እሰን ኣርኪበን ሓሊፈን ማለት እዩ። ስለዚ ድሕሪ 6 ዓመት ኣቢሉ ምስ ተፈትሐ፣ ምስ ወፀ፣ ብቐጥታ ነቶም ብኣካል ኣብ ቀብሩ ተሳቲፉ፣ ወለዱ ቀቢሩ፣ ዕድል ኣጋጢምዎ ከሎ ተረፍ ስውኣት ኮይኑ ኣትዩ፣ ቀብሮም ዝግብኦ ወለዱ ከይተሰናበቶም ሞይቶም ስለ ዝፀንሕዎ ናብቲ ዓዲ ከይዱ ኣብ መቃብሮም ከዓ ክበፅሕን ብሕልና ክፋኖን ስለ ዝነበሮ እዩ ናብኡ ከይዱ። ኣብኡ ከይዱ ግን ዘኽታም ኮይኑ ወይ ከዓ ሓዘንተኛ ኮይኑ ጥራይ ኣይኮነን ተመሊሱ። ነቲ ዞን፣ ነቲ ህዝቢ መልእኽቲ ሓደ እቲ ስግኣታት፣ እቲ ማእሰርቲ ናይ ሰባት፣ ዝኾነ ሰብ ከም ኤርትራዊ ክሓተሉ ከም ዘለዎ፣ መሰል ከም ዘለዎ፣ ሓርነት ዝበሃል ነገር ከም ዘሎ፣ ኩሉ በቲ ናጽነት ተሓጒሱ ዘሎ ክዕቅቦ ከም ዘለዎ፣ ንሱ ዓቂቡ ከዓኒ ካብኡ ዝለዓለ ናጽነት ዝተኻየደ ቃልሲ ብዝተዓጻጸፈ ዋጋን ግዜ ኩሉ መለክዒታትን ዝያዳ ንሓርነት ከዓ ከም ዝጠልብ ኣምሂሩ፣ ጽንዓት ምሂሩ፣ ተስፋ ምሂሩ፣ ይቕረታ ምሂሩ፣ ብዙሕ ኣሎ ዝበሃል ካብ ሓደ ህያው ከም በዓል ቢተወደት ብቐሊሉ ክትረኽቦ ዘይትኽእል ለበዋን ትምህርትን ሂቡ ከዓ ኣብታ ዝረኣኹማ ዕናሞ ተፋንዩ ከይዱ ማለት እዩ። ስለዚ እቲ ናይ ቢተወደት ወይ ደኣ ንሕና ኣብ ዝደኸመ ሕብረተሰብ፣ ኣብ ዝሞትና ሕብረተሰብ ኮይንና እምበር፣ ከም በዓል ቢተወደት ዝኣመሰሉ ንሓርነት ቀንዴል ኮይኖም እንዳብርሁ፣ መኺኾም ኣብ ቅድሚ ህዝቦም ብርሃን ሂቦም ዝሓልፉ ክትርኢ ከለኻ፣ ምሽ 27፣ 28 ዓመት 8 መዓልቲ ተፅንሖ ኣይግባእን ነይሩ ንምልክ ማለት እዩ። ግን ንሕና ክንርድኦም ኣይከኣልናን። ኩሎም ዋላ ሕጂ ንሱ ሞዴል ተቐረብናዮ፣ ኩሎም እቶም ንሓርነት ድምፆም ከይተሰምዐ ብውሽጢ ውሽጢ ብስለያታትን ብተፀናፀንትን ዝተኣስሩን ዝተሰወሩን፣ ፅሑፋቶም ገና ናብ ህዝብን ናብ ሰራዊትን ከይተዘርግሐ ከሎ ተጨውዩ ነብሶም ከዓ ተሰዊሮም ጠፍኡን ሽሕን ሚእትን ናይ ሓርነት ሞዴላት ኣለውና። ስለዚ ንሕና ግን ንዕኡ እንዳቕረምረምና ዲና ክንነብር ዝብል ሕጂ እቲ ኣገዳሲ ንዓና ከም ንኣሽቱ ወለዶ ነዞም ከምዚኦም ዝኣመሰሉ ቅድም ንናጽነት ድሓር ከኣ ንሓርነት በጃ ዝኾኑ ክልተ ግዜ ንኤርትራ ዝተሰውኡላ ጀጋኑ ዝተወለድና ከም ምዃንና መጠን ንሕና ኸ እንታይ ዓይነት ሕድሪ እዩ ዝጽበየና? እንታይ ከ ክንገብር ኣለና ዝብል ግን ናትና ግደን ናትና ሓላፍነት ይኸውን ማለት እዩ። እዚ ዓቢ ጾር እዚ ኣብ ሕቖና ከሎ ኢና እምበኣር ነንሕድሕድና ይህ ውግእ ሕድሕድ ከምዚ ነይሩ፣ ኖኖ ጀብሃ እባ ከምዚ ነይራ፣ ኣውራጃ ክስቶባ፣ ተስፋጽዮን እባ እዚ ኢሉ ክንብል ኣብ ትሕቲ ሃገራውነት ዝኾነ ሸንኮለል ኣቲና ዘለና ማለት እዩ። ስለዚ ብእኩብ ድምር ነብስና ክንላለ ኣለና። ተመሊስና ቅርስና ክንጉምጉሞ ኣለና። ካብዚ ኸ ናበይ ንዝብል ግን ካብቲ ክንከዶ ዝነበርና ጋማን ዝለዓለ ጥርዙ ናይ ዳውን ዳውን ጥራሕ ካብኡ ብዝተዓጻጸፈ ንምልኪ ክዕኑ ዝኽእል ሓፂር ዝኾነ ስትራቴጂን ዕላማን ኣውፂእና ሓንፂፅና ምስ ኩሎም ንሓርነት ዝደልዩ ተወዲብና ተጣሚርና ብሓድነት ንሓርነት ክንከዶ ከም ዘለና ኢና ክንግንዘብ ዘለና እየ ዝብል። ስለዚ ነፍሲ ወከፍና ካብቲ ገዛና እሞ ንጀምሮ፣ ድሓር እቲ ናብ ከባቢና፣ ድሓር ናብ ኣውራጃና፣ ድሓር ናብ ሃገርና እንዳበለ ከዓ በብዘለናዮ ዞባ ማለት እዩ። እቲ ኣውራጃ ናይ ኤርትራ ማለት ኣይኮንኩን፣ ኣነ ወፃኢ እየ ዘለኹ። ስለዚ ኣጆኹም ኣጆና፣ ካብ ቁርምሪም ወፂና ናብ ኣክሽን ንሰጋገረሉ ግዜ እዩ። ህዝቢ ኤርትራ ከዓ ኣብ ሓደ ቅኒት ብሓንሳብ ትዕስዕ ዘሎ ይመስል። ስለዚ ተስፋ መድረኽ እዋን እዩ ዘሎ። ስለዚ ኣብዚ ዓመት እዚ እዚ ሓርነት እዚ ክውን ንምግባር ኩልና ፀፀርና ክንዝርብ ኣለና እየ ዝብል። ኣንዊሕልኩም ኣይትሓዙለይ። ማይክ ፍሪ። ሕልሚ ደኣ ተጋሂዱ። ናይ ሕልሚ እታ ዶክተር ጁጁ ሰላምካ ገዲፍካያ በቃ ምሽተይ ለምሲ ከምዘን እንታይ በሃል ኮንኩም በቃ ለምሲ ሕልሚ ከዓ ተጋሂዱ እስኪ ሓዛ። እንታይ ማይ ከይድዎ ሰላም ዘይብለኩም ካብ ላዕሊ ታሕቲ ዝበሎ ዓርከይ ኩልኩም ኣመሓደርትና ኣድሚናትና ከዓኒ ነቲ ትገብርዎ ሌኻ እዚ ልብና እስስ ኢልካ ሓሙስ መልካ ዘይብሉ ናይ ሓርነት ቃልሲ ኣብ ጎንኹም ኣለና። ኣጆኹም ኣጆኹም፣ ብኣኹም ኳ ኩርዓትን ሕጉሳትን ኢና። ማይክ ፍሪ። የቐንየልና ሪኻ ትበልከና ስርስርስ እዩ ሪኻ ጅጃ ዓርክ። ኣንታ ሕልሚ ንዓ በዓል ሕልሚ መን ኢኻ ንዓስኪ ሕልሚ ዳ ተጋሂድ ትብለና ዘላ። ርእሶም ኣታ በዓል ፈንጎጥላም በዓል ፈንጎጥላም ሓዛ እስኪ። ኣታ ኣሎ ኣሎ መስለኒ። እስከ ስማዕ ዘለኹ። እወ ሕልሚ እወ። ኦኬ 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 ኦኬ። እስከ ስማዕ ዘለኹ ኣለኹ። ሶሪ ሶሪ፣ ስማዕ ዘለኹ። እስከ ማይክ እንደ ኣብያትኒ ናይዞም ማጃት ብዙሕ ዘይኣትዉ እስከ ኣድሚ ስማዕ ኣለኹ። ዋው ዋው። ኦኬ ሳብራ መርሓባ ክለብስ ኢኹም። ኤኒወይ መን ኣሎ ኣድሚን? ተኽሉ መሓሪ ድዩ ወይስ ሓድነትና? እስከ what the hell is going on here? እወ ሰላም ሰላም፣ ስማዕ ዘለኹ። እስከ ምሳይ ሕዛ እስከ ሓይሊ መለሰይ ኣለኻ ዶ? ኣለኻ ኣለኻ ኣለኻ። መርሓባ መርሓባ፣ ሰላም ሰላም። ያ ከመይ ኢኹም? ኤኒወይ እስከ እታ ድምፅሲ ብዙሕ ተተኣምነኒ የላን። I don't know እቲ እንታይ ሽሙ የርእየኒ ኣሎ። እንታይ ደሓን ክንነግረካ ኢና እንድሕር ወሪድካ፣ ክንነግረካ ኢና እንድሕር ወሪድካ። ኦኬ ኦኬ፣ ፅቡቅ ፅቡቅ፣ ሰላም። ኤኒወይ ኣነ እንታይ ክብል ደልየ ትማሊ ኣትየ ነይረ ሲ ሓንቲ ሓሳብ ጋሻ ዝነበረ ኮይኑ ዝኣት ዘለኹ ይስማዕኩ፣ ግን ፅቡቅ እዩ እቲ ሩም ከምዚ ኣጋይሽ እናምፅአ ክዋሳእ ምስቲ ዘሎ ኩነታት ብጣዕሚ ዘድሊ ነገር እዩ። ትማሊ ግን እንታይ ክብሎ ደልየ ንሓይሊ መንእሰይ ሓደ ነገር ኣርእስቲ ምፅኡ ነይሩ፣ ብዛዕባ ሓደ ፅላል በብከተማና ክነቅውም ኣለና ዝውክለና ኣካል ዝብል ሓሳብ ኣምፅኡ ነይሩ እሞ እንተሎ ይሰምዓኒ እንተሎ እስከ ምልክት ግበረለይ በሎ እሞኒ። ሓይሊ መንእሰይ ዘየለ እንተኮይኑ ግን ኦኬ። ሓይሊ መንእሰይ ኣለኻ ዶ? ኣነ ወፂኡ ኣሎ መስለኒ። ይሰምዓካ ኣሎ፣ ደሓን ኣብ ሩም ኣሎ፣ ምናልባት ድረር ክህሉ። ኣብ ሩም ኣሎ ምሽ? እወ እወ። ሕጂ ሲ ንሱ ክድፈኣሉ ኣለዎ እየ ዝብል። ብምክንያቱ ሲ ዝኾነ ይኹን እዚ ናይ ፓልቶክ ተራ ኣቃሊልካ ዝረአ ነገር ኣይኮነን። ምክንያቱ ብዙሕ ነገር ክግበር ይከኣል እዩ ብፓልቶካት ኦርጋናይዝ እናገበርካ ዝግበር ነገር። ምክንያቱ ኢና ብጀነቫ ዝነበረ ካብ ፓልቶክ ዝጀመረ ነገር እንድዩ። ሕጂ እቲ ከምቲ ቅድሚ ሕጂ እውን ወዲ ባካሮ ነይርዎ ዝነበረ እንታይ እዩ፣ ንሕና ኤርትራውያን ሲ ኣብ ኣሜሪካ ገሸ ከለኹ ሲ ምስቶም ናይ ላዕለዎት ሰበ ስልጣን ናይ ኣሜሪካ ተዘራሪበ። ግን እንታይ እዩ፣ ንኤርትራውያን ክንሕግዘኩም እንተ ደኣ ደሊኹም ሲ ሓደ ኣካል ሓደ ንዓኹም ዝውክል ማለት ሲ ሪፕረዘንት ዝገብረኩም ኣካል ሓደ ኣካል ክትቅርቡልና ኣለኩም። 30 40 ኮንኩም መፂኹም ግን ንመን ከም ንድግፍ እውን ኣይንፈልጥና ኢሎም ይብል ነይሩ። ስለዚ እቲ ምስኪናይ ኣጋጣሚ እታ ህይወት ኮሊፋቶ እምበር እቲ ሓሳቡ ዝነበረ ፅቡቅ ሓሳብ ነይርዎ። ሕጂ ሓይሊ መንእሰይ እውን ትማሊ ንከምዚ ዓይነት ንዝፈኣሉ ኣብ ስራሕ ኮይነ ቁሩብ ሰሚዐ ነይረ ገለ ንዓኣ ድፍኡላ ንክብሎ እየ ተቐንዲ ኢለይ ዘልዓለትኒ። ምክንያቱ እዚ እዋን እዚ ኤርትራውያን ዘድልየና ዘሎ እንታይ እዩ? ውድባት ዘይኮና ሓደ ውክልና ዝወስድ ኣካል በብከተምኡ በቢ ንኣብነት ኖርዝ ኣሜሪካ ዘለዉ ናይ ኖርዝ ኣሜሪካ፣ ኤውሮጳ ዘለዉ ናይ ኤውሮጳ ዘን ሒዞም ኣብ ላዕሊ ተመራሪፆም ከዓ ሓደ መሪሕነት ይቆሙ ማለት እዩ። ስለዚ ውድበይ ወድብካ ገዲፍና ኣብዚ እዋን እዚ ዘድልየና ዘሎ እንታይ እዩ? ሓደ ነዚ ኣብ ዳያስፖራ ዘሎ ኤርትራዊ ዝውክሎ ሓደ ኣካል ክነቕውም ክንክእል ኣለና። ኣዘርዋይስ ግን ኣብዚ እዋን እዚ ናበይ ገፃ እታ ሃገር ትኸይድ ኣላ ንሪኦ ኣለና ኩልና። ኣብዚ ንማንም እቲ ፕላን ናይ ኢሳያስ ዘይተጋህደሉ ወይ ዘይነፀረሉ ሰብ እንተዲ ኮይኑ እናሰምዐ ዝደቀሰ እዩ። ኣዘርዋይስ ግን ኣብዚ እዋን እዚ ኣብዚኣ ናይ መፅሓፍ ናይ ሓውና ወይ ኣቦና ብርሃነ ብርሀ ዝፀሓፋ እውን ኣብኡ እንታይ እዩ ዝብል? ፉል ኢንተግሬሽን ሓንቲ ቪድዮ እውን ኣላ ብ1993 ኣዲስ ኣበባ ከይዱ ዝተዛረባ ሊንክ ኣላ፣ ኣብዚኣ ክሰዳ እየ፣ ስምዕዎ። ሕጂ ኮንፌደሬሽን ዘይኮነ ፉል ኢንተግሬሽን ምስ ኢትዮጵያ ክኸውን ኣለዎ። ኣብ 93 ዝተዛረቡ ኣዲስ ኣበባ ከይዱ እዩ እዚ። እዚ ከዓ ይደግሞ ኣሎ። ስለዚ እዚ እናረኣኻ ካብ ኢሳያስ ፅቡቅ ምፅባይ እዚ ኣነ ብጣዕሚ ምንም ነገር እንታይ ሽሙ ተስሎ ነገር ኣይኮነን። ኢሳያስ ሓደ ለውጢ ከምፃልና ኸውን ኢሎም ክሳብ ሕጂ ኤርትራውያን ኮይኖም ከምዚ ዓይነት ትፅቢት ዘለዎም ኣነ እንታይ ዓይነት ድቁርና ኣለዎም? ኢኮኖሚክ ኢንተግሬሽን ኣይኮነን ኢሊጃ። ኢኮኖሚክ ኢንተግሬሽን እሞ ደሓን ኢኮኖሚክ ኢንተግሬሽን እውን ኣየድልየናን እዩ ንሕና። ንሱ ግን ፖለቲካል ኤንድ ኢኮኖሚካል ፉል ኢንተግሬሽን እዩ ዝብል። ቃል ብቃሉ እታ ሊንክ ፅንሕ ኢለ ክሰደልኩም እዮም ተዛሪበ ትወዳእኹ። ፉል ኢንተግሬሽን፣ ፉል ኢንተግሬሽን እንታይ ማለት እዩ? ልክዕ ከምዚ ግዜ ሃይለ ስላሴ ዘራርባ ዝነበረ ሓደ ጠቅላይ ግዛት ወይ ከዓ ክፍለ ሃገር ዝብልዎ ኤርትራ ከም ሓንቲ ክፍለ ሃገር ኣካል ክትከውን ኢሉና እዩ። ከዓ ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ ኢሉ ዝዛረብ ነቲ ሓቂ ዘይፈልጥ ጥራይ እዩ። ሓውና ዶክተር ኣብይ ካብ ሕጂ ነው ንስኻ ኢኻ ትመርሓና፣ እዚ ከዓ ናይ ዓለም ዘይኮነ ናይ ልበይ ተረተረፍ ነገርና እኮ እዩ። ካብዚ ንደሓርሲ እንታይ ዝብሉ ከም ተዘራረባ ማለት ድሕሪ ዘረባ እንታይ ዘረባ ካብ ድሕሪ እዚ ዓይነት ዘረባ እዚ ሲ እንታይ ኢላ ክትፅበ? ኦኬ፣ እዚ ሪቨር ትደፍእ ዘለካ ደሓን እስኪ ኦኬ። ወል ኤኒወይ እሱ ፀገም እንድዩ፣ ብዙሓት ኣለኹም ፀገም ዘለኩም፣ ገለ ብጥቕሚ ገለ ከዓ ናይ መንነት ቅልውላው ዘለኩም ንሱ ንሱ እዩ። ግን ኣብዚ እዋን እዚ ንኢሳያስ ዘብል ወይ ኤርትራዊ ኮይኑ ጥቕሚ ዘለዎ ወይ ከዓ ናይ መንነት ቅልውላው ዘለዎ ከምዚ መዓል ሓውና ሪቨር ኢሉ ዝደፍእ ዘሎ the same thing። ኤርትራዊ ኮይኑ ኤርትራዊ ኣብዚ እዋን እዚ ግን ፀላኢና ክነለሊ ኣለና። ነዞም ከምዚ ዓይነት ዘጣቕዑ እውን መን ምዃኖም ክፍለጡ ኣለዎም። እዚ ሪቨር ዝበሃል እስከ ወፂኻ እስከ እዚኣ ተዛረብ እሞኒ መን ምዃንካ ፅቡቕ ነይሩ። ኣዘርዋይስ ግን ኣብዚ እዋን እዚ ጀጋኑ ኤርትራውያን ኣጥፊእኻ ሸየጥቲ ሃገር እናበልካ ስሞም ኣፀሊምካ ሕጂ ኸ መን እዩ ሃገር ሸይጥ ዘሎ? ህግደፋውያን ጉድኩም ይፈለጥ። እዞም ኮመን ዲኖሚኔተር ዘለኩም፣ ኮመን ዲኖሚኔተር ዘለኩም እንታይ ማለት እዩ? ሓበራዊ እንታይ ሽም ዘለኩም ምስ ኢሳያስ ሃገር ተፅንቱ ኣለኹም፣ ግን ኤርትራውያን ኣይክንፀንትን ኢና። ስለዚ እዚ ግን ኤርትራዊ ብዘየገድስ ሃይማኖቱ ብዘየገድስ ኣውራጅኡ ሓቢሩ ከም ሓንቲ ኤርትራ ፀላኢና ክነለሊ ኣለና። ፀላኢኻ ትርፊ ኢሳያስን ደገፍቱን ፀላኢ ኤርትራዊ የብሉን። ስለዚ እዚ ድሕሪ ሕጂ ግን ብውድበይ ውድብካ ብኣውራጃይ ብሃይማኖተይ ምፍልላይ ገዲፉ ኤርትራዊ ክልብም ኣለዎ። ስለዚ እዚ ሓደ ፀላኢ ካብቲ ሃገር ተበቂሱ ክሳብ ዝወፅእ ከዓ ህዝቢ ኤርትራ ቀሲኑ ኣይክነብርን እዩ። ግን ሕጂ እንታይ ክንብል ኣለና? ካብቲ ነጥበይ ተውፅኑ ኣለኹም መዓልዚ ዘፍኣለይ እንዲ ክሳየር ራሂብ ንቁሩብ እንታይ ክግበር ኣለዎ ንዝብል ግን ከምታ ሓይሊ መንእሰይ ትማሊ እውን ክደፍኣላ ብዙሕ ግዜ ይገልፃ ነይሩ። ወዲ ባካሎ ዝጀመሮ ሓሳብ እዩ። እዚ ክድፋኣሉ ኣለዎ። ዳፍላ እውን ኣቶ ክብሮም ካብ ሆላንድ ብዙሕ ደፊእላ ነይሩ። ሕጂ እኳ ይሰምዖ የለኹን ብዙሕ። ስለዚ እዚ ነገር እዚ ክድፋእ ኣለዎ። ሓደ ፅላል ኤርትራዊ ዳያስፖራ ዝውክል ክነቕውም ክንክእል ኣለና። ብኸመይ ክቐውም ዝኽእል ከ? በብከተምኡ መጀመርታ ኤርትራዊ ዝውክሎ ይመርፅ። ዘን እቶም በብከተምኦም ዝተመርፁ ከዓኒ ናብ ሃገር ደረጃ ከይዶም ይመራረፁ። ዘን ከምኡ እናበለ ኣብ ዲያስፖራ ሓደ ተቕውም ማለት እዩ። ስለዚ ሓደ ዝውክለካ ኣካል እንተ ደኣ ክነቕውም ክኢልና ኤርትራውያን ተሰማዕነት ድጋፍ እውን ክንረክብ ስለ ንኽእል እዚ ናይ ብሓቂ ክድፋኣሉ ዘለዎ ነገር እዩ። ትማሊ ሓይሊ መንእሰይ ጀሚርዋ ኢሉ ከኣላ ነይሩ፣ ንዓ ድጋፈይ ንክገልፅ ኢለ እየ። ግን ኣብዚ እዋን እዚ ኤርትራውያን እዚ ኩሉ ውድበይ ውድቦካ ገዲፍና ሃገርና ምድሓን ነተኩር እየ ዝብል። ስለዚ ኤርትራውያን ጅግንነት ኣቦታትና ጅጋን እዮም ነይሮም። ከምቲ ኣቦታትና ዝብልዎ ጅግና ሕማቕ እንተወለደ ተዘመተ፣ ሕማቕ ከ ጅግና እንተወለደ ተቐለተ ይብሉ። ስለዚ ኣቦታትና ጀጋኑ እዮም ነይሮም። ንሕና እውን ኣሰር ኣቦታትና ስዒብና ጀጋኑ ክንከውን ኣለና እየ ዝብል። የቐንየለይ። ማይክ ፍሪ። የቐንየልና ያ፣ የቐንየልና፣ የቐንየልና። ዓወቲና ሓዛበ። ኦኬ ሂምቦል፣ የቐንየለይ ክቡር ሓው። ስማዕ እስከ እንታይ እዩ ጥፊኡካ ዝሓለፈ እዋናት? ሓድሽ ዓመት ኣይረኣናካን፣ ቅድሚኡ ይረኣናካን፣ ነዊሕ ኣዋርሕ እኮ ይረኣናካን ኣብዚ ገዛ። ስራሕ ስራሕ። ስራሕ እዩ። ያ ይሓተካ መጻኒ ቀትሪ ኣነ ዝኣቱ። ኣብ ኤውሮጳ ዲኻ ዘለኻ ዋላ ኣብ ኣሜሪካ? ስዊዝ ኣለኹ፣ ስዊዝ። ኦ ምሳና ኢኻ፣ ኣብዚ ቀረባ ኢኻ፣ ኣብዚ ከባቢና ኢኻ። ያ ኦኬ። እሞ ናይ ለይቲ ኢኻ ትሰርሕ ኣብ ገለ እዋናት ማለት እዩ። እወ ለንከዓ ለንከነ ዝንቅ ኢለ እምበር ናይ ለይቲ እየ ኩሉ ግዜ። ኦኬ፣ ዝኾነ ኮይኑ እንኳዕ እንዲሁም ድምፅኻ ስማዓና ድሕሪ ነዊሕ ግዜ። ኦኬ፣ የቐንየለይ ሓሳብ። ኣነስ እንታይ እየ ክብል ደልየ፣ ኣብቲ ዓንተወይ ዝቐረባ ሕቶታት ነይረን፣ ኣብአን እየን ቁሩብ ገሪመናኒ። እሰን ከዓ እንታይ እየን ብዎ ነይሮም ሲ፣ እዋ እስኻስ ኣብ ቤት ትምህርቲ ሰውራ ኢኻ ነይርካ፣ ቤት ትምህርቲ ሰውራ ነይርካ ክተብቅዕ ከምዚ ዓይነት ኣተሓሳስባ ኣለካ። ገለ ከዓ ኣለዉ ከዓነ ኣብ ቤት ትምህርቲ ሰውራ ነይሮም ነቲ ስርዓት ዝድግፉ ኣለዉ። ስለዚ ነዚ ከመይ ትርእዮ ይብልዎ ነይሮማ። ዓይነት ሕቶ እዚ እንታይ መፂኒ ሓሳብ ማለት እዩ፣ ሳልሳይ ኣካል እውን ከም ዘለዎ ካብቲ ናይ ቤት ትምህርቲ ሰውራ ሳልሳይ ኣካል እቶም ከምዚ ሓወና ምሳና ዘምሰየ ሰሎሙን ሓደ ፍትሕን ርትዕን ኣብ ኤርትራ ክነግስ ኣለዎ ዝብል፣ ሰብ ኤርትራ ብሕጊ ደኣ እምበር ብውልቀ ሰብ ክምራሕን ክእለን የብሉን ዝብል ኣረዳድኣ ዘለዎ መንእሰያት ወይ ከዓ ናይ ዕባይ ቤት ትምህርቲ ሰውራ ኣለዉ። እቶም ሓደ ከዓኒ እቶም ከምቲ ዓንተወይ ኣብቲ ሕቶ ዝቐረበ እቶም ዝድግፍዎ እዮም ማለት እዩ። እቶም ሳልሳይ ከዓኒ ከም ዝሓለፈ ዝሰምዕናዮም ንሰውራ ኤርትራ እዕብይዎም ከብቅዕ፣ ኣምሂርዎም ከብቅዕ፣ ኣብቲ ዝለዓለ ደረጃ ኣብፂሕዎም ከብቅዕ ተመሊሶም ሽፍትነት ነይሮም ኢሎም ዝሰምዩ ከዓ ሰሚዕና ማለት እዩ። ሕጂ እዚኣ እያ ተዘኪራትኒ። ስለዚ እቲ ኣብ ቤት ትምህርቲ ሰውራ ዝነበሩ ሲ ኣብዚ ብሰለስተ እዮም ተመቒሎም ማለት እዩ። ሕጂ ኮርስ ነቶም ክልተ እቶም ዝድግፍዎ ምናልባት ኦኬ ምድጋፎም ከምቲ ንሱ ከምቲ ሰሎሞን ገይሩ ዝገለፆም እዚኣቶም ማለት ሓንጎሎም ፅቡቅ ገይሮም ዘይስርሑ ሰባት ክኾኑ ይኽእሉ እዮም። በርከ ዝነበርዎ ናብራ ተመሊሶም ካብቲ ናብራ ሃዲሞም ከብቅዑ ግን ተመሊሶም ሕጂ ነቲ ዘሎ ናብራ ወይ ነቲ ዘሎ ኣመራርሓ ክከላኸለሉ ከለዉ ንዓይ ኣይርድኣንን ኢሉ ማለት እዩ። ማለት ሲ ክገልፆም ይሽግረኒ እዩ ማለት እዩ። ምክንያቱ ካብኡ ሃዲምካ ክተብቅዕ ተመሊስካ ኣብ ደገ ከዓ መሊስካ ነቲ ዝሃደምካሉ ኣመራርሓን ኣተኣላልያን መሊስካ ክትጣበቀሉ ምፍታን ናይ ብሓቂ እዩ። ኣነ እውን ዓይ ንገዛእ ርእሰይ ከም ዓወተ ክገልፆም ነዞም ከምዚኦም ዝኣመሰሉ ሰባት የሸግረኒ እዩ። ዋላ እዞም ኣብዚ ሕጂ መፂኦም ኣብዚ ዝድግፍዎ ሰባት፣ እዞም ሕጂ ብዛዕባ ዝፅሕፍ ዝነበረ ሓደ ሰብ ገለ እቶም ደገፍቲ ይኾኑ ዋላ ኩሉ ንዓቶም እውን ኩሉ ድሕሪ ኢናዮም ኩሎም ብፍላይ እዞም መንእሰያት ኩሎም ካብቲ ኣመራርሓን ኣተኣላልያን ናይቲ ስርዓት ራሕሪሖም ካብቲ ስርዓት ሃዲሞም ንደገ ዝመፁ እዮም። ሕጂ ዋዕ ከመይ ጌርካ ካብ ሓደ ከም ዝኣመሰለ ስርዓት ብዘይገድስ ብኸመይ ትገልፆ ካብቲ ናቱ ኣመራርሓን ኣተኣላልያን ሃዲምካ መፂኻ ክትበቅዕ ብዘይገድስ ዘህደመካ ምኽንያት እንታይ እዩ? ዘህደመካ ምኽንያት እንታይ እዩ ብዘይገድስ ግን ኣብቲ ከም ዝኣመሰለ ዓይነት ምሕደራ ክትነብር ስለ ዘይመረፅካ ኢኻ ወፂኻ። እንድሕር ኣብቲ ከም ዝኣመሰለ ምሕደራ ክትነብር ዘይመረፅካ እቲ ተመኽንዮ ምኽንያቱ ብዘይገድስ ዋላ ገሊኦም ሕጂ ምሳሌ ቁጠባዊ ክብሉ ይኽእሉ እዮም። ሕጂ እቲ ቁጠባዊ መቸም ዜርና ዜርና እንተሪእናዮ ወይ ደኣ ከመኻንይሉ ስለ ዝደሊ ነቲ ስርዓት እምበሪ ዋላ ናይ ቁጠባ ውድቀት ኣብ ሓደ ሃገር ከማን ኩሉ ግዜ እቲ መሰረት ናቱ ኣብቲ ኣመራርሓን ኣተኣላልያን ናይቲ ዘሎ ፖለቲካዊ ኣካል እዩ። ስለዚ ዜርካ ዜርካስ ከምቲ ግቡእ እቲ ኩሉ ነዛ ሃገር እዚኣ ገዲፍዋ ከይዱ ዘሎ ኣብቲ ዘሎ ኣመራርሓን ኣተኣላልያን ክሪቲካል ዝኾነ ኣረዳድኣ እዩ ክህልዎ ነይርዎ እምበር ተመሊሱ ኣብ ደገ ፅቡቅ እዩ ዘሎ ዝብል ዓንታ ኣበሃህላ ዋላ ክትርድኦም ከማን የሸግረካ ማለት እዩ። ዝበሉ ተብሉሲ ክትርድኦም የሸግረካ። ሓደ ኣብኡ ኮይኑ ዝማጎተካ ተሃልዩ ነቲ ስርዓት እናደገፈ ኣለኹልካ እናበለ ጎኑ ብኣካል እውን ኮይኑ ምስኡ እናሰርሐ ዝካትዐካ ተኮይኑ ኣልሜኖ ብካሊእ ማለት ዕግበት ስለ ዘለዎ እቲ ስርዓት ጥዑይ ስርዓት እዩ ዝብል ኣረዳድኣ ስለ ዘለዎ ባዕሉ ከማን ይውፈ ኣሎ ክትብል ትኽእል ኢኻ። እዚኣቶም ግን መብዛሕትኦም ሃዲሞም ዝመፁ እዮም። ነቲ ስርዓት ራሕሪሖሞ ዝመፁ እዮም። ሕጂ ከመይ ጌርካ ራሕሪሕካዮ ዝመፀኻ ስርዓት ተመሊስካ ተብሎ? ሕጂ እዚኣቶም ኮርስ ግን በቲ ሓደ ወገን ከዓ እንድሕር ርኢናዮም ገሊኦም ነቲ ልዕላውነት ሃገር ኤርትራ ዘይወቅዑ፣ ነቲ ልዕላውነት ሃገር ኤርትራ ኣብ ምልክት ሕቶ ዘየእትዉ፣ ንሰውራ ኤርትራ ክሪሚናላይዝ ዘይገብሩ እዮም። ብጀካ እቲ ምድጋፍ ነቲ ስርዓት ገዲፍካ እዩ። እቲ ዝኸፍኡ ንዓይ ካብዞም ናይ ቤት ትምህርቲ ሰውራ ባይ እቶም ዝኸፍኡ ንዓይ እቶም ነቲ ሰውራ ኤርትራ ክሪሚናላይዝ ክገብርዎ ዝፍትኑ ደቂ ሃገር ኢና በሃልቲ እዮም። እዚኦም እቶም ዝኸፍኡ ንዓይ። ምክንያቱ እቲ ከምዚ ዝስማዕናዮም ሞጊትናዮም ሕጂ ንዕኡ ከምፆ ነቲ ዘረባ ከምፆ ኢለ ኣይኮንኩን ሕጂ እቲ ጉዳይ ዝዛረበሉ ዘለኹ፣ ግን እቲ ሳልሳይ ኣካል ከዓ ከምዚ ኣሎ ክብል ስለ ዝደለኹ እየ። እዞም ከምዚኦም ዝኣመሰሉ ሰባት መጀመርያ ናይ ብሓቂ ከምዚ ልክዕ ናይ ኢሳያስ ጠባይ ዘለዎም ሰባት እዮም። እንታይ ደኣ እቲ ዝበላዕካሉ ፃሕሊ ዝሰብሩ ማለት እዩ። እምበር ኣብ ሓደ ሰውራ ዓቢኻ ክተብቅዕ፣ ኣብኡ ተማሂርካ ክተብቅዕ፣ ኣብኡ ዓቕሚ ኣዳም ኣብፂሕካ ክተብቅዕ፣ ድሓር ኣብ መጨረሽታ እውን ብናይ ኣካዳሚ ተመክሮ ኣብ ዝለዓለ ጥርዚ ምፂእካ ክተብቅዕ፣ ተመሊስካ ነቲ ሰውራ ሽፍትነት ነይርካ ክትዛረበሉ መጀመርያ ካብቲ ዝነበረ ኣብ ባይታ ሓቂ ጨሪስካ ዝወፀ ኣበሃህላ እዩ። ምክንያቱ ሽፍትነት ሰባት ከምህር ኣይረኣናን። ከም ኢንስቲቱሽን ትካል ኮይኑ ብዝተፈላለየ ማለት ቅርፅታት ክሰርሕ ኣብ ዓለም ተራእዩ ተሰሚዑን ኣይፈልጥን። ናይ ሕክምና ውፅኢ ድዩ፣ ቤት ትምህርቲ ውፅኢ ድዩ፣ ከምኡ ንኣሽቱ ምሕደራ ገይሩ ድዩ፣ ኣይረኣናን ማለት። ከምዚኦም እውን ዓይነት ፌኖሜን ተራእዮም ማለት ኣብቲ ቤት ትምህርቲ ሰውራ ዓብዮም ከብቅዑ፣ ከምቲ ዓንቶይ ሰለሙን ዝብለና ዝነበረ ብዙሕ ትምህርቲ ኢና ንምሃር ነርና። እቲ ንምሃሮ ዝነበርና ሓደ ካብኡ ድሕሪ ልዕላዊ ነገር ኤርትራ ምርግጋፅ ኣብ ኤርትራ እንታይ ዓይነት ሲስተም እውን ንምሃሮ ነርና ኢና። ማለት እቲ እንታይ ዝበሃል እቲ ሓርነት ኤርትራዊ ክረጋገፅ፣ ሰብኣዊ መሰላት ኤርትራዊ ክረጋገፅ፣ ሰብኣዊ መሰላት ኣብ ትሕቲ ግዝኣት ሕጊ ተረጋጊፁ ወዲ ሃገር ኣብ ጉዳይ ዝሳተፈሉ ባይታ ክፍጠር ኢና ንምሃር ነርና። ዓማፅን ተዓማፅን ዘይብሉ ህይወት ኣብ ኤርትራ ክረጋገፅ ኢና፣ ክረጋገፅ ከም ዘለዎ እዮም ዝምህሩና ነይሮም ይብል ነይሩ ማለት እዩ። ሕጂ እንድሕር ናይ ብሓቂ ኣብቲ ሰውራ ከለካ ከምዚ ዓይነት ትምህርቲ ትመሃር ነርካ ኮንካ፣ እሞ እቲ ዝምህርዎ ነበሩ ናይ ብሓቂ ማለት ኣብ ሓንጎልካ ሒዝካዮን ኣብ ሓንጎልካ ተቐሪፁ እንተ ደኣ ሃልዩ ኮይኑ፣ ኣመራርሓን ኣተኣላልያን ምስቲ ኣብቲ እዋናት ዝበሃል ዝነበረ ከመይ ትመዝኖ እዩ እቲ ሕቶ ማለት እዩ። ሕጂ ከም በዓል ሰለሙን ዝኣመሰሉ ኣሕዋትና ናይ ብሓቂ ኣነ ኩሉ እኳ ተዘይሰማዕክዎ እቲ ዝብሎ ዝነበረ፣ ግን መብዛሕትኡ ናይ ብሓቂ ብሱል ዘረባ እዩ ዝዛረብ። ኣብታ ናይ ልዕላውነት ጥራይ ቁሩብ ክርድኦ ዘይከኣልኩ፣ ልዕላውነት ሃገር እናበሉ የታልሉና ዝብል ዘረባታት። እወ፣ እቲ ልዕላውነት ሕጂ እውን ኣነ ንዓይ ከም ዓወተ ልዕላውነት ሃገር ኤርትራ እቲ ማለት እቲ ቀዳማይ እዩ፣ ክረጋገፅ ዘለዎ እዩ። ምክንያቱ ነቲ ኩሉ እስኻ ትደልዮ ፖለቲካዊ ክሳያት ምዕባሌታት ኣብ ገፅ ትደልዮ ሃገር ኣብ ኢድካ ምስ ትህሉ እያ። ብሕጊ ተቐባልነት ዘለዋን ብሕጊ ተለላይነት ኣብ ማሕበረሰብ ዓለም ዘለዋን ሃገር ባዕልኻ ትቆፃፀር ሃገር ምስ ሃለወትካ እያ ኩሉ እቲ ትሓልሞ ኣብ ፖለቲካዊ መስርሕ ክኸውን እትደልዮ ሕልምታት ክትግበር ዝከኣል። እንተዘየሎ ግን ከምዚ ዝኣመሰለት ልዕላዊ ዝኾነት ሃገር ኣብ ኢድካ እንድሕር ዘይብልካ፣ ኣብ ትሕቲ ቁፅፅር ናይ ሓደ ገዛእን ወይ ከዓ ናይ ሓደ ገባትን እንድሕር ሃሊኻ ኮንካ ግን ኦፍ ኮርስ ከምዚ ዝኣመሰለ ዓይነት ክትሓልም ኣይትኽእልን ኢኻ ማለት እዩ። ስለዚ እቲ ልኡላውነት ሓደ ሃገር ከም ሃገር ኢልካ ክትፅውዕ ከም ሕብረተሰብ ኢልካ ነብስኻ ክትፅውዕ፣ ኣብ መጨረሽታ እውን ንሕና ከምዚ ኢና ኢልካ ክትፅውዕ እንድሕር ኮንካ፣ ኮርስ እቲ ልእላውነት ሃገር ናይ ሓደ ሃገር ተራ ይፃወት ይብሉ። ሓደ ሓደ ግዜ ኣለዉ ገለ መራሕቲ ናይ ሃገራት እንታይ ይብሉ ነይሮም? ንኣብነት ምሳሌ እዚ በዓል ጆን ኤፍ ኬኔዲ ትዝክሮ ትኾኑ ኢኹም። ሃገረይ እንታይ ክትገብረለይ እያ ኣይትበል፣ እንታይ ደኣኒ ኣነ ንሃገረይ እንታይ ክገብረላ እያ ይብል ይብሉ ነይሮም ማለት እዩ። ምክንያቱ ሃገር ሓንቲ ክትገብረልካ ኣይትኽእልን እያ። ሃገር ሃገር እያ ማለት እያ። ማለት ኣብ መሬት ንስኻ ባዕልኻ እንተ ማዕቢልካያ ክትምዕብል እያ። እስኻ እንተ ሓሪስካላ እኽሊ ተፍርየልካ ትኽእል እያ። እስኻ እንተ ስቕ ኢልካ ኮፍ ኢልካ ተሪኢኻያ ግን ናብ ጫካ እያ ትቕየር። ማለት ዋላ ሓንቲ ንስኻ ንዓኻ ዘርብሓካ ነገር እታ መሬት ክትገብረልካ ኣይትኽእልን እያ። እታ መሬት ክትጥቀመላ ንስኻ ከም ድላይካ መጀመርያ እስኻ እታ መሬት ኣብ ትሕቲ ቁፅፅርካ ክትህሉ ኣለዋ። ስለዚ እስኻ ኢኻ ትገብረላ ማለት እዩ። እስኻ ኢኻ ነዛ መሬት እዚኣ ከም ንዓኻ ዝመስለካ ጌርካ ክትስእላ ትኽእል እምበር እሳ ኣይኮነት ንዓኻ ትስእለካ። በዚ ምክንያት እዚ ኮርስ እቲ ሃገር ምህላውን ኢድካ ምቁፅፃርን፣ ካብኡ ተበጊስካ እቲ ንዓኻ ትኣምነሉ ፖለቲካል ሲስተም ምትእትታው፣ ነቲ እስኻ ትኣምነሉ ፖለቲካል ሲስተም ኣተኣታቲኻ እቲ ኩሉ ዝጥለብ ንዓኻ ከም ሰብ ክብርኻ ዝሕልወልካ፣ ንዓኻ ከም ሰብ መሰልካ ዘረጋግፀልካ፣ ንዓኻ ከም ሰብ ንክትዓብን ክትብልፅግን ክትምዕብልን ዝሕግዘካ ዓይነት ምሕደራ ተተኣታቱ ማለት እዩ። ስለዚ እዚ እቲ ደቂ ሰባት ስጋዕ ሕጂ ኣብ ዓለም ክገብርዎ ዝፀንሑ መጀመርያ ሓደ ፍልይ ዝበለ ሕልሚ፣ ፖለቲካዊ ሕልሚ ኣለዎም። ነዚ ሕልሚ እዚ ከተግብሩ እንድሕር ኮይኖም ከዓኒ እቲ ከተግብሩሉ ዝኽእሉ ቦታ ክህልዎም ኣለዎም ከም ሕብረተሰብ። ስለዚ እዚ ስለ ዝኾነ ኣብ ዓለም ንርኢ ኣለና ማለት እዩ። ብዙሓት ሃገራት ንርኢ ኣለና። ብዙሓት ሃገራት፣ ኣብቲ ዘለዋ ሃገራት ከዓኒ ደቂ እቶም ሃገር ነቲ ሃገሮም ኣብ ንሳቶም ዝመስሎም ፖለቲካዊ፣ ቁጠባዊ ይኹን ባህላዊ ይኹን ኣብቲ ንዕኦም ዘጥዕሞም ምዕባለ ከመርሕዎን ክተረጋግፅ ከም ዘለዋን ይገብሩ ንሪኦም ኣለና ማለት እዩ። ስለዚ ንሕና ከዓ ኤርትራውያን ከዓ እንኳዕ ደኣ እዛ ሃገር እዚኣ ኣብ ትሕቲ ቁፅፅርና ከም ትኣቱ ተገብረት እምበር፣ ዕድልና ማለት ቁርስስ ክኸውን ይኽእል ወይ ከዓ መርገም ጌርና ክኸውን ይኽእል እዩ። ኣብ በኩሪ መንግስትና ከምዚ ዝኣመሰለ ዓይነት ሰብ ማለት እዩ። ግን እዚ ከምዚ ዝኣመሰለ ዓይነት ማለት ኦኬዥን ከዓኒ ንሕና ናብ ኤርትራውያን ዝተጀመረ ኣይኮነን። ዳርጋ ኣብ ዓለም ዘለዋ ሃገራት፣ ገለገለ እየን ምናልባት ኣየጋጠመን ከይከውን እምበር ዳርጋ ኩለን ኣብ ዓለም ዘለዋ ሃገራት፣ እመን ከምዚ ዘየጋጠመን ሃገራት የለዋን። ዋላ እውን ንኣብነት ምሳሌ ገሊአን ብንግስነት ይምርሓ ነይረን። ምሳሌ ኣብ ኤውሮጳ ብንግስነት ይምርሓ ነይረን። ድሓር ካብቲ ንግስነት ወፂአን ኣብ ዲሞክራሲያዊ ምሕደራ ይእተዋ እምበሪ ገለ ኣብ ገለ እዋናት ካብቲ ናታተን ነጋውስ ንጉስን ሕሱም ንጉስን ዝምርሓ ሃገራት ነይረን እየን። ከም በዓል ዓዲ እንግሊዝ ክንገልፅ ንኽእል ኢና። ኣብ 15፣ 16 ክፍለ ዘመን ነታ ቀዳመይቲ ኤልሳቤጥ ኣቦኣ ዝነበረ ሃይንሪክ ዘ ኤይትስ ኢሎም ዝፅውዕዎ፣ መበል ሻምናይ ኢሎም ዝፅውዕዎ፣ ንኣብነት ምሳሌ እቲ ጨካን ዝነበረ መራሒ ክንደይ ክሳድ ዝቆረፀ፣ ደቂ ኣንስትዮ ከይተረፋ ሓንቲ ድሕሪ ሓንቲ ብፋስ ገይሩ ዝቆርፅ ዝነበረ። ግን እንግሊዛውያን ካብዚ ኩሉ ወፂኦም ሕጂ ሓደ ዴሞክራቲካል ዝኾነ ፓርላሜንት ተኺሎም ማለት እዩ። ስለዚ ከምኡ እውን ካልኦት ሃገራት ዋላ ኣብ ኣፍሪቃ እውን ክንደይ ርኢና ማለት እዩ። ኣፍሪቃ እኳ ገና ኣይወፀናን ኣለና ካብቲ ሽግራትን ካብቲ ሚዘራብል ዝኾነ ህይወት ኣይወፀናን ኣለና ገና። ግን ገለገለ ሃገራት ፅቡቅ ይኸዱ ኣለዉ። ማለት በዓል ሴኔጋል ምስቲ እኳ ቁሩብ ሰንክልከል እናበሉ፣ በዓል ናይጀርያ 20 ዓመቶም ገይሮም ኣብ ናይ ሲቪል ገቨርናመንት ካብ ዝኣትዉ፣ ካብ ናይ ሚሊታሪ ወፂኦም ኣብ ዲሞክራሲያዊ ፕሮሰስ፣ በዓል ኬንያ እውን ከምኡ ምስቲ ኩሉ ገልጠምጠም ስቲል ኣብቲ ሃገር መሪፁ ተመሪፁ እዩ መሪሕነት ኣብ ስልጣን ዝመፅእ እምበር ብሓይሉ ብበትሪ ኣብ ስልጣን ዝመፀ የለን። ግን ኮርስ ኩለን ግዜን ሃገራት እዚኣተን ክንደይ ሪኤን እየን ማለት እዩ። ንሕና ከዓ ኮርስ ኣብቲ እቲ ናህና ሕማቅ እንታይ እዩ ወይ እቲ ናህና ናይ ብሓቂ ዘሕዝነና ዘሎ እንታይ እዩ? ትማሊ ናይ ናፅነት ተቃለስቲ ኢና ነርና። ሕጂ ናይ ናፅነት ተቃለስቲ ዝነበረ ከምዚ ዝኣመሰለ ዓይነት ሙቭመንት ዘካይድ ዝነበረ፣ ከምዚ ዓይነት ሪቮሉሽን ዘካየደ ሕብረተሰብ ኣይትጸበዮን ኢኻ። ኣብ በኹሪ መንግስቱ ከምዚ ዝኣመሰለ ጭው ዝበለ ዲክታቶር ኣብ ከምዚ ዝኣመሰለ ሕብረተሰብ ክፍጠር። ግን ከምቲ ብዙሓት ኤርትራውያን ዝብልዎ፣ ንሕና ኤርትራውያን ሓንቲ ሕማቕ ኣላትና ኣብ ባህርያትና፣ እሳ ከዓ እንታይ እያ? ገርህታት ኢና ይበሃል ማለት እዩ። ገርህታት ኢና ንሕና ኤርትራውያን ይበሃል። ሕጂ ምናልባት እዚ ዝግርህነትና እዩ ንዓና ዓቢቑ ዝብል ኣረዳድኣ ንዓይ እውን ከም ዓወተ ሓንቲ ካብተን ዝዓግበለን እየን። ግን እቲ ግርህነት ጥራይ ዘይኮነ ከዓ ኦፍኮርስ ኣብቲ ግዜ ሰውራ ሰያት ነቲ ኣብቲ እዋናት ስእልዎ ናይ ሕጂ በዚ ናይዚ እዋናት ዘለና ጌርኩም ትዕቅንዎ ኮንኩም እምበር፣ በቲ ኣብቲ እዋናት ዝነበረ ፖለቲካዊ ክውንነት ናይ ሙሉእ ዓለም ከምኡ ከዓ ናይ ኤርትራ ነቲ ጉዳይ እንተዝፍተሽ ነይሩ ልክዕ ነቲ ዝግበር ዝነበረ ገበናት ይቕሬታ ክትብሉሉ ኢለ ኣይኮንኩን ዝዛረብ ዘለኹ። ነቲ ዝግበር ዝነበረ ገበናት ይቕሬታ ክትብለሉ ይትኽእል ኢኻ። ገበን ገበን እዩ። ግን ኣብቲ እዋናት እቲ እንታይ ዓይነት ፖለቲካዊ ሃዋህው እዩ? ንኣብነት ምሳሌ ሕጂ ኣብዚ ስለምንታይ ሰብዚ ኣብ ሜዳ ኤርትራ እናገበለ ከሎ፣ ምክንያቱ እዚ ናቱ ምግባል ሕጂ ኣብ ኤርትራ ኣብ እዚ ሕጂ ተተኺሉ ዘሎ ስርዓት ካብ ሜዳ ሒዝዎ ዝመፀ እዩ። ስለዚ ኣብ ሜዳ ከዓ ምስቲ ኩሉ ተግባራቱ ስቕ ኢሎም ርእይዎ ስለ ዝነበሩ እዮም ዝብል ዘረባታት ኣሎ። ሕጂ እዚ ብሓቂ እንድሕር ተፈቲሹ ግን ስቕ ኢሎም ኣይኮኑን ዝርእይዎ ነይሮም። ነቲ ዝገብሮ እውን የፍቅድሉ ኣይነበሩን። ግን ኣብቲ ውሽጢ ሰውራ እንታይ ነይሩ ማለት እዩ? ኩሉ ግዜ እንድሕር ፈቲሽናዮ እቲ ሰውራ ኩሉ ግዜ ናቱ ሕጊ ኣለዎ። ብኸመይ እቲ ሰውራ ክምራሕ ኣለዎ ናቱ ሕጊ ነይርዎ እዩ። ሕጂ ከምዚኦም ዝኣመሰሉ ተግባረኛታት ከም በዓል ኢሳያስ ወፃኢ ሕጊ ኣየምፅኡን እዮም። ነቲ ኣብቲ ውሽጢ ሰውራ ኣብቲ እዋናት ዝጥቀመሉ ሕግታት ንዕኡ ናብ ረብሕኦም ይቕይርዎ። ሕጂ ንኸጥፍእዎም ዝደልዩ ሰባት ብርከ ከምቲ ብዙሕ ግዜ ኣብዚ ኣነ ዝገልፆ ኣብ ሰውራ ኤርትራ ክልተ ዓይነት ሰባት እዮም ኣትዮም ኢለ እየ ዝገልፅ ብዙሕ ግዜ። ንሱ ከዓ እንታይ እዮም? እቶም ክልተ ግሩፕ እዮም ነይሮም እየ ዝብል ማለት እዩ ብዙሕ ግዜ። ንሶም ከዓ እንታይ እዮም? እቲ ሓደ ብገርሁ፣ እቲ ሓደ ከዓ ብጉርሑ ኢለ እየ ዝገልፆም። ሕጂ እቲ ብገርሁ እቲ ናይ ብሓቂ ነዚ ሃገር እዚኣ ሃገር ንክገብር፣ ነቲ ኣሕዋትናን ኣቦታትናን ዓልዎ ፖለቲካዊ ሕቶ ኣብ ልዕሊ እቲ ዝነበረ መግዛእቲ ናይ ኢትዮጵያ ንክዕወት ክዕወቱ ዝወፁ ደቂ ሃገር ሓደ ግሩፖ እዮም። እቲ ሓደ ግሩፖ ከዓኒ ንዕኦም ተመሲሉ፣ ተቃላሳይ ተመሲሉ ውልቀ ረብሓ ክዕውት ዝወፀ ጎራሕ እዩ ማለት እዩ። ብጉርሑ እዩ ማለት እዩ። ሕጂ እዚ ከም ዝኣመሰለ ተንኮለኛ ኣካል እንታይ እዩ ዝገብር ዘሎ ኣይነግረካን እዩ። ስለምንታይ እዩ ከምዚ ዝገብር ዘሎ ዓው ኢሉ ኣይዛረበሉን እዩ። እንታይ እቲ ናቱ ሕቡእ ኣጀንዳ ኦፊሻል ኣይገልፅን እዩ። ጥራይ ግን ነቲ ኣብቲ ሰውራ ዘሎ ሕግታትን ነቲ ኣብቲ ሰውራ ዘሎ ጉቡኣትን ንዕኡ እናመዝመዘ ነቲ ናቱ ሕቡእ ኣጀንዳ ክዕወት ግን ኣብኡታት ክሳይ ይገብር ማለት እዩ። ሓደ ተራ ፃወት ማለት እዩ። ንዕኡ ክሳይ ዝገብር። ሕጂ በዓል ኢሳያስ ንዕኡ እዮም ተጠቂሞምሉ እምበር ኣብኡ ንዕኦም ዝድግፎም ሰባት ንኢሳያስ ኮነ ኢሉ ነቲ ናቱ ትንኩልና ዝድግፍ ኤርትራዊ ነበረን ኣብቲ ግዜ ብረታዊ ቃልሲ። ኣነ ከም ዓወተ ሕጂ ሓቂ ትሕሽ ትንኩልንኡ እናፈለጡ ድግፍዎ ነይሮም ኢለ ክዛረብ ኣፈይ መሊኤ፣ ኣንለስ እዞም ሕጂ ተዘሎ ከም በዓል የማነ ማንክ እዞም ሕጂ ዘሎ ተዘይኮይኖም ኣብቲ ግዜ ሰውራ ግን ኣነ ከምኡ ኢለ ማለት ኩሎም ኣይብልን፣ ግን መብዛሕትኦም ሲ እናፈለጥዎ እዮም ዘፅቅጡ ነይሮም ክብል ኣይደፍርን። እንታይ ደኣኒ እቲ ሰውራ ንባዕሉ ሓደ ፖለቲካዊ መስርሕ ነይሩ ዘካየዶ፣ ሓደ ፖለቲካዊ ኣስተምህሮታት ነይሩ ኣብቲ ውሽጢ ሰውራ። እቲ ሰውራ ንባዕሉ ዝተፈላለየ ናይ ፖለቲካል ኣይዲዮሎጂ ተንደንስታት ነይርዎ። እሱ እዩ ነቲ ሰውራ ወይ ነቲ ተቃላሳይ ኣገሪህዎ ዝብል ኣረዳድኣ እዩ ዘለኒ። ዝኾነ ኮይኑ ግን እቲ ኮይኑ ከምዚኦም ዝኣመሰሉ ካብቲ ሰውራ ከምዚኦም ዝኣመሰሉ መንእሰያት ከም በዓል ሰሎሙን ምፍራዮም እዛ ሃገር እዚኣ ሓውና ዓንተወይ ዝፅሕፎ ዝነበረ፣ ዋ እዛ ሃገር እዚኣ ኣለውዋ እባ እዮም ኣብ ክትብል ደረጃ የብፅሓካ ማለት እዩ። ስለዚ ክንሪኦ ከለና እዚ ሕጂ ዝገብሮ ዘሎ ኢሳያስ ፍንጥርያዕ ምስ ኢትዮጵያ፣ እዚ ሕጂ ንኩላህና ዘዛርበና ዘሎ፣ ንዓይ ከም ዓወተ ክሪኦ ከለኹ ኣብ ዝበፅሖ የብሉን ዝብል ኣረዳድኣ እዩ ዘለኒ። ኣብ ዝበፅሖ የብሉን ዝብል ኣረዳድኣ እዩ ዘለኒ። ምክንያቱ ንሕና ኤርትራውያን ንእሽተይ ቶ ካብ ኢድና ኣምሊጣትና፣ ንእሽተይ ውዕል ምስ ኢትዮጵያ ዝኣተናዮ ካብ ኢድና ተሓዲጋትና ስቕ ዘይበልና፣ ሕጂ ግዳ ልዕላዊት ኤርትራ ብደም ተረጋገጸት፣ ካብ ኢድና ሞሊቓ ብፍቶት ናይ ኢሳያስ ማለት ሰብ ክቐስን ከም ዘይኮነ፣ ካልኣይ ግዜ ናብ ኲናት ምዕዳም ከም ዝኾነ፣ እዚ ንዓይ ኣይጠራጠረሉን እየ። ብፍላይ ክሪኦ ዘለኹ ሕጂ ዝሓለፉ እዋናት ብዙሓት ኤርትራውያን እዮም ነዚ ጉዳይ እዚ ተላዒሎም፣ ብዙሓት መንእሰያት እዮም ሆ ክብሉ ጀሚሮም ማለት እዩ። ደገፍቲ ናይቲ ስርዓት ዝነበሩ ከይተረፈ እዮም ሆ ክብሉ ጀሚሮም። ካብዚ ተበጊሰ ከማን ሕጂ ዝሓለፈ እዋናት ናተይ ሕጂ ኣተሓሳስባ ቀይረ። ኣተሓሳስባ እንታይ ክብል ጀሚረ? ኣብዚ እዋናት ዘሎ ቃልሲ ኣብ መንጎ ደገፍትን ኣብ መንጎ ተቃወምትን ኣይኮነን። ኣብ መንጎ ደገፍትን ኣብ መንጎ ህግደፋውያንን ኣብ መንጎ ደለይቲ ፍትሕን ኣይኮነን። እዚ ሕጂ ዘሎ ቃልሲ ኣብ መንጎ ኢሳያስን ኣብ መንጎ ህዝቢ ኤርትራን ክብል ጀሚረ። ኣብ መንጎ ኢሳያሳውያንን ኣብ መንጎ ኤርትራውያንን እዩ ኣብ ዝብል ደረጃ በፂሐ ማለት እዩ። ምክንያቱ ንርኢ ኣለና ሕጂ እቶም ናይ ብሓቂ ደገፍቱ ዝነበሩ ግን ስለዚ ሃገር ካብ ዝብል ዕግበት ዝያዳ ነቲ ሃገር ስለ ዝቐደሙ ዝድግፍዎ ዝነበሩ፣ ሕጂ ነዚ ሃገር እዚኣ ግን ይጣላዐላ ርእይዎ ስለ ዘለዉ፣ እዚ እንድሕር ኮይኑስ ኣይፋልካን ክብሉ ጀሚሮም ማለት እዩ። ቀዳማይ ርኢኹሞ ትኾኑ ብዙሓት ኣብ ዩቲዩብ ወፂኡ ዝነበረ ክትዓት ካብቶም ደገፍቲ ናቱ ዓበይቲ ካድራት ዝዛረብዎ ዝነበሩ ዘረባ፣ ዋላ እዞም ለቅነ ሕጂ ሓንቲ ፅሕፍቲ ክትዘወርቀኒ እያ፣ የማንኪ ዘካየዶ ኣብ ስካይፒ እቲ ጉዳይ ፋሕ ከም ዝበሎ ሓለፈ እዋናት እውን ዝስማዕ ነይሩ። ኣብ ውሽጢ ኣስመራ ነታ ንመጀመርያ ግዜ ድሕሪ ነዊሕ ግዜ ነታ ናቱ ካቢነት ነቶም ዘለዉ ሚኒስተራት ኣኪብዎም፣ ኣብኡ ኣትዩ ባጋ እምበኣር ጉዳይ ሕጂ ክንዛረበሉ ተፃዊዕና ዘለና ብዛዕባ ጉዳይ ኢትዮጵያ እዩ ምስ በሎም፣ ኣይንሰማዕካ፣ ንሕና ጉዳይ ኢትዮጵያ ኣብ ዝኸሰሉ ምክንያት መጀመርያ ውሽጣዊ ጉዳይና ኣለና፣ ብዛዕባ ኤርትራ፣ ብዛዕባ ሃገርና ኢና ክንዛረብ ንደሊ ኢሎሞ ኣብዚ ሓደ ተሰሓሒቦም፣ ከምቲ ንሱ ከም ተኣመሉ ኮርዩ ነቲ ኣኼባ ገዲፍዎ ከይዱ ይበሃል ማለት እዩ። እስካዕ ክንደየናይ ሓቂ እዩ? ኮርስ ፀኒሕና ክንሰምዖ ኢና ኣብቲ ቦታ ዝወዓሉ። ኣብ ተረፈ ግን እዛ ሃገር እዚኣ ካብ ኢድና ክትመልቕ ከም ዘይኮነት፣ እዛ ሃገር እዚኣ እዚ ሕጂ ህርፋን ናይ ኢትዮጵያውያን ንሪኦ ዘለና ህርፋን ኮይኑ ከም ዝተርፍ፣ ኣነ ከምዚ ናይ በዓል ሰሎሞን ዝሰማዕክዎም መንእሰያት ክሰምዕ ከለኹ ናይ ብሓቂ ከም ዓወተ መጠን ይጸናናዕ ማለት እዩ። ስለዚ ናይ ብሓቂ ጽቡቕ ምሸት ኣምሲና ምስ መንእሰይ፣ ከምኡ ዝኣመሰሉ እዚኣ፣ እቶም ዝተረፉ ገለ መለ ጓሓፋትን ገለ ገለ ከዓኒ ማለት ንኢሳያስ ምናልባት ካበየናይ ተበጊሶም ከምዚ ሕጂ ሓደ ሓውና ቅድም ኣቢሉ ዝብሎ ዝነበረ፣ ካብ ምንታይ ተበጊሶም ዝድግፍዎ ምናልባት እውን፣ ያ፣ ምናልባት እውን ቅልውላው ዘለዎም ሰብ ክኾኑ ይኽእሉ እዮም። ካብቲ ተንደንስ ካብ ከምዚ ተበጊሶም ዝድግፍዎ ሰባት ክኾኑ ይኽእሉ እዮም። ድሕሪኡ ኸ ዝብል ዓይነት ክሳየ ዘለዎም ተዘየሎ ግን እቲ ናይ ብሓቂ ኤርትራውነቱ ኣብ ጥርጥር ዘየእቱ ሰብ፣ ብኤርትራውነቱ ኣብ ምልክት ሕቶ ዘየእቱ ሰብ ነዛ ሃገር እዚኣ ኣሕሊፉ ክህባ ስለዘይኮነ፣ እዚ ዝግበር ዘሎ ምድንጋጽ ምስ መራሒ ናይ ኢትዮጵያ፣ እዚ መራሒ ናይ ኢትዮጵያ ወካሊ ዘይሃቦ፣ ምስ ህዝቢ ብውዕል ዘይተልዕል ኣቢሉ ብኢሳያስ ቃል ብዝሃቦ ኣብ ደገ ኮይኑ ብጉዳይ ኤርትራ ክሰርሕ፣ እዚ ድፍረት ኣብ ልዕላውነት ሃገር ኤርትራ እዩ። እዚ ከምዚ ዓይነት ናይ ሰላሕታ ዓይነት ወራር መንገዲ ዝኸፍት ዘሎ ናይ ወራር እዩ። ነዚ ከዓ እዚ ኤርትራዊ ስቕ ኢሉ ከም ዘይሪኦ ኦልሬዲ ንሰምዕን ንርእን ኣለና ማለት እዩ። ስለዚ እቶም ኣብዚ እዋናት እዚ ገና ተቐሽሽኩም ምእንቲ ሰላም እዩ ዶ ምእንቲ ገለ እዩ ትብሉ ዘለኹም ክቡራት ኣሕዋትን ኣሓትን ኣብ ልብኹም ተመለሱ። ሰላም ዝረጋገጽ ብቐዳምነት ብሕጊ ደኣ እምበር ሰላም ብፍቕሪ፣ ፍቕሪ ስምዒት እዩ። ብስምዒት ዘረጋገጽ ሰላም የለን። ብፍላይ ኣብ መንጎ ክልተ ፖለቲካዊ ኣካላት ማለት ኣብ መንጎ ክልተ ሃገራት ብፍላይ ከዓ ከምዚ ናይ ኤርትራ ትማሊ ብዶብ ምኽንያት ክንድዚ ዝኣኽሉ ብልጹጋት ደቃ ዝኸፈለት ሃገር፣ ሕጂ ሰላም፣ ሰላም ከዓ ብፍቕሪ፣ ብፍቕሪ ከዓ እቲ ዝነበረ መንደቕ ክፍረስ እዩ ዝዓይነቱ እዚ፣ እዚ ኣብ ሃይማኖት እዩ ዝሰርሕ እምበሪ ኣብቲ ናይ ፖለቲካዊ ክውንነት ኣይሰርሕን እዩ። ኣብ ፖለቲካዊ ክውንነት ኩሉ ግዜ እቲ ሕጊ እዩ ዝሰርሕ። ስለዚ እቲ ግበር ሰላም ምስ ኢትዮጵያ ኣብ መንጎ ክልተ ሰብ ዘይኮነ ክግበር ዘለዎ፣ እንታይ ደኣ ህዝቢ ኤርትራ ክሕበር ኣለዎ፣ ህዝቢ ኤርትራ ክፈልጥ ኣለዎ፣ ህዝቢ ኤርትራ በቲ ጉዳዩ ዝሳተፈሉ ባይታ ክፍጠር ክኽእል ኣለዎ። ተዘየሎ ግን እዛ ሃገር እዚኣ ከም ጥሪት ከም ማለት ከም ሓደ ናትካ ዝሃብካያ ውርሻ ከም ድላይካ ሰባ ገዲፍካ ንስኻ ከም ድላይካ ናብ ዋጋ ዕዳጋ ክተቕርባ ምፍታን እዚ ናይ ብሓቂ ንዕቐት ኣብ ልዕሊ እቲ ሕብረተሰብ እዩ። እዚ ሕብረተሰብ ኤርትራ ግን ኣብዚ እዋን እቲ ዝበዝሕ ኤርትራዊ ነዚ ጉዳይ እዚ ነቒሕሉ ዳርጋ ሕጂ ሓፍ ኢሉ ስለ ዘሎ ንሪኦ ኣለና። ኣብዚ ኩሉ ዝኸይድ ዘሎ ማስ ሜድያ ናይ ብሓቂ ዘሐጉስ እዩ። ግን እሱ እኹል ስለ ዘይኮነ ኣብ ደገ ወፂና ገለ ንግበር ይበሃል ኣሎ። ስለዚ ኣብዚ ኩላህና ኣብዚ ዘለናዮ ኩርናዕ እንተሓሰብናሉ ፅቡቕ እዩ በሃላይ እየ። ማለት ካብ ስቕ ኢልካ ኣብ ዝበፅሖ የብሉን ኢልካ ስቕ ምባል ድምፅና ክስማዕ ኣለዎ እዩ ዝበሃል ዘሎ። ስለዚ ድምፅና ንስማዓሉ ባይታን ድምፅና ንስማዓሉ ሓደ ተግባርን ካብ ብሕጂ ሃሰውሰው እንተበልና እንተሓሰብናሉ ፅቡቕ ነይሩ በሃላይ እየ። ስለዚ ክቡራት ኣሕዋትን ኣሓትን ኣድሚናት ናይዚ ገዛ ከምዚኦም ዝኣመሰሉ ኣጋይሽ እናዓደምኩም ተምፅኡና ዘለኹም ምስጋና ይኹንኩም እናበልኩ ዘረባይ ኣብዚ ይዓፁ። ማይክሮፎን ናባኻትኩም።